فترت السلام تغنيت نحدري أول حبات تغنينا مدري سلا نفستنا قفيلة بحري حجونا نكاس وانا قحتا سلا زنقصنا اللي وحليب قوتا عمام قدمينا نزلو ايدك حال والله سماينا نوقيدو وموطع لكاتي تجميرنا خزات مرام قويس زرع سمريت الله يقرف صقي كيف وسنا سبت كسعنا زرعي عسير سنا عسير سنا يكرمتي وعجز صبر هدناوي خلنا يوم تائي سرقيانا كم عيني عارات سدي قاعدة تنادفون حبابات سفرة قلبه مهرد بحري تكنولوجي مرمر بحري ننقز ونقبرة شنشاي كتلام أبرة ننقز رجو وننقز بيتنا زاد تحدث مكاني مسمار هجوحات نقز قابل تاريخ ورجع ودمنا بنخست بالدرفي كنجمر كل جزية قال كابتن دست بلني فولي سرحات ناي فرهي وتلزغنا دست بلني كما يتخونوا تخطاتلتنا يزو چانلنا كبوترو نعاقم يبقعيو نجزيهم زمتن كنفلطوه كنمهارلو كنستوعللو زلنا زبلنا مستفل عليه تحسوتات حزنا باهم كبوترو دبخيلنا لايك بمقبار شابوت بمقبار كومنت بمصحف دقفكم كتقلصوا لنا دما ناي وترو تصاوعيتنايو نسخاتكم كل جزية سميكم سلا تحجزوا دما قبل بنا مسجن نايلومي انكو زلو حبريتا بفلا يبزو بانا دما ኢትዮጵያ አጋጢሞ ዘሎ ንዓቢ ኢትዮጵያ ካብት ብል ከማን ንመርሕነትና አጋጢሞ ዘሎ ፅፍዒት ክንረከብ ፍትኒና ዲፕሎማሲያዊ ፅፍዒት ክኸውን ናብ ወተሃደራውን ካልን ዝኸደ ኣይኮነን ብሓፈሻ ብዓለም ደረጃ ዲሞክራሲ ዝበሃል እንታይ ዓይነት ምንቁልቋል አጋጢሞ ወላ ክንሪና ቶም ናይ ዲሞክራሲ ሰበኽቲ ዝነበሩ ድማ ዘጋጥሞም ዘሎ ሓደ ድሕሪ ሓደ and this is very important ነፍሲ ወከፍ ሰብ ኣብዚ መድረክ እዚ ክመሃሮን ክፈልጦን ከስተውዕለሉን ዘለዎ ስለ ዝኾነ ብጣዕሚ ኣገዳሲ ኣብ መድረክ ኢና ኣቲና ዘለና መድረኹ ድማ ኩሉ እቲ ፅቡቕ እዩ ይሰርሕ እዩ ቤላ ሲስተም እዩ ዝበሃል ዝነበረ ኩሉ ኮላፕስ ወይ እውን እናንቆልቆለይ ዝኸይ ዘሎ ና ወደቀይ ዝኸይ ዘሎ ብምንታይ ከክትካእ ይኽእል ንዝብል ኣርእሲ ድማ ክንርኢና መጀመርያ ናይ ምጅማርና ብፖለቲካ ኢና ክንጅምር ናብ ኤሮጳ ኢና ድማ ክንጅምር ሎሚ let's go. Started here in Germany, where parliament has now officially been dissolved, paving the way for early elections in 2025. It follows the collapse of Olaf Scholz's governing coalition last month. German President Frank-Walter Steinmeier announced his decision to move forward with a nationwide vote on February 23rd and highlighted the importance of political stability at a difficult time for the country. ኣብ ጀርመን መቸም ካብ መዓልትና መዓልቲ ሕማቕ ትማል ሕማቕ እንተነይራ ካብ ዝገደደ ዜና እዩ ዝመፅእ ዘሎ ቀፃሊ ሓደ ካብቲ እቲ ፀገም መሰረት ናቱ ካብቲ ፖለቲካዊ መርሕነት ናይቲ ሃገር ሰብ ዝብገስ ምዃኑ ካብ መዓልትና መዓልቲ ናብ ጉልሒ ዝመፅእ ዘሎ ሓደ ካብኡ ድማ እቲ ሰንኮፍ ዝኾነ መንግስቲ ትራፊክ ላይት ተባሂሉ ዝግለጽ ዝነበረ ድሮ ካብ ዝወድቕ ነዊሕ እዋን እንዲገይሩ ብወግዒ ሕጂ ድማ እቲ ባይቶ ዲዞልቭድ ወይ እውን ፋሒፍ ሓብትናት ሂወት ባይቶ ወግዓዊ ንምግባሩ ድማ ፕሬዚደንት ናይቲ ሃገር ጀርመን ኣብ ፖለቲካ ናቶም ክልተ ዓይነት መርሕነት እዩ ዘለዎም ፕሬዚደንት ማለት ሽማዊ ስልጣን እዩ ቻንስለር ናይቲ ሃገር ድማ እቲ ነቲ ሃገር ዝመርሕ እዩ እቲ ቻንስለር ንሱ ዝመርሖ ዝነበረ መንግስቲ ትልፍንቲ ስለ ዝፈረሰ ድሮ እቲ መንግስቲ ካብ ዝወድቕ ነዊሕ ገይሩ ሕጂ ድማ እቲ ፕሬዚደንት ናይቲ ሃገር ጠቕላላ ብወግዒ ዲዞልቭ ገይርዎ ንምርጫ ይዳለዉ ኣለዉ ኣብ ታሪክ ናይ ጀርመን ድማ ልዑል ኣገዳስነት ዘለዎ መድረክ እያ ተኣትያ ዘላ ጀርመን ከምዚ ዓይነት ኣጋጣሚ ቅድሚ ካልኣይ ኩናት ዓለም ኣጋጢሞም ነይሩ እዚ ከዓ ናይ ሂትለር ምምፃእ ኣብ ከምዚ ዓይነት መድረክ እዩ ተፈጢሩ እዩ ዝበሃል ዘሎ ስለዚ እዚ
ኣብ ርእሶም ስለ ዘሎ ምስቲ ቁጠባዊ ቅልውላው ጥቅዕ ምስቲ ናይ ሂትለር ኣመፃፅኣ ምስኡ ዝገጣጠም ታሪካዊ ክስተት ኣብ ኤውሮጳ ተፈጢሩ ኣሎ ቁጠባዊ ቅልውላው ሓደ ካብቲ ምናልባት ቀዳማይ ኩናት ዓለምን ካልኣይ ኩናት ዓለምን እትፈልጥዎ ፅቡቅ ጌርኩም ትፈልጥዎ ኢኹም ትደይቶም ዝረሳዕኩሞ ወይ እውን ዘይትፈልጥዎ ድማ ሓደ ነዊሕ ታሪክ እንዲሱ ብሕፅር ዝበለ ክንሪኦ ከለና ኣብ ቀዳማይ ኩናት ዓለም 1919 ምስ ተወደአ ጀርመን ኣብቲ ኩናት እቲ ስለተሳዕረት ብብዙሕ መንገዲ ማዕቀብ ወሪድዋ መሬታ ተወሪሩ ወተሃደራዊ ሓይሊ ከም ዘይህልዋ ብዙሕ ተፅዕኖታት ምስ ተገበረላ ካብኡ ጀሚሩ ክሳብ 30ታት ዝነበረ 1930ታት ዝነበረ ቁጠባ ናይ ጀርመን ሃይፐር ኢንፍሌሽን ወይ እውን ሕልፍ ዝበለ ምንሃር ዋጋታት ዝተራየሉ ኣገለገለ እንዳሻሂ ኣቲኻ ምስ ኣዘዝካ ክሳብ ቀዳመይቲ ቢራ እንተኣዚዝካ ካልኣይቲ ቢራ ካብቲ ቀዳመይቲ ትኸብር ኢሉ ስለ ዝነበረ ሰብ ጠቕላላ ሓንቲ ክገብረሉ ዘይክእል ደረጃ ሃይፐር ኢንፍሌሽን ተፈጢሩ ከም ዝነበረ ዝንገር ኣብ ከምዚ ዓይነት ኣዝዩ ሕሰብ ናይ ቁጠባዊ ኣካይዳ ከለዉ እዮም ድማ እቲ ናይ ኣሜሪካ ተወሳኺቲ ዲፕሬሽን ምስ መፀ ድማ ኣብ 30ታት ቁጠባ ናይ ጀርመን ኢዱ ሂቡ እቲ ከምኡ ዓይነት ክስተት ድማ እዩ ነቲ ናይ ሂትለር ምትንሳእ ዝፈጠረ ዝበሃል ሓደ ካብቲ ናይ የማናይ ክንፊ ነቲ ዝነበረ ኣካይዳ ተስፋ ስለ ዝቆረፀ ካብዚ ነገር እዚ ክንወፅእ እንተኮይና ነዚ ኩሉ ነገራት ዝነበረ ክንዕርዮ ኣለና ዝብል ኣኽራሪ ዝኾነ ፓርቲ ክትንስእ ኪኢሉ ኤግዛክትሊ ሕጂ እንታይ የጋጥማል ኣብ ጀርመን እዮም ዝብል ዘሎ AFD ዝበሃል ፓርቲ የማናይ ክንፊ ትንስእ ኣሎ ንሱ እንታይ ዘይደሊ ስደተኛታት ኣይደልን እዩ ቀደም እንታይ የደልዩን እዮም ነይሮም ኣይሁድ ክንኣልል ኣለና እዮም ኢሎም ወይ እውን ካልኦት እውን ኤውሮጳውያን ናትና ከምዚኦም ኣፍሪካውያን ትርጉም የብሎም ናበለቲ ሊበራልስ ዝብሎ ዝነበረ ዲኣርያን ሬስ ወይ እውን ተዓሌት ናይ ጀርመን ልዕሊ ኩሉ እዩ ዝብለ ተሓሳስባ ሕጂ እውን ዋላ እኳ ኤግዛክትሊ ነታ ቃል ተዘይተጠቀሙላ ጀርመናዊ ኣብ ዓዱ ክኸብር ኣሎ ስደተኛ ካብቲ ዓዱ ክወፅእ ኣሎ ገለገለ ዝብል ዘረባ ይመፅእ ኣሎ ነቲ ዝብልዎ ዘለዉ ዘቐብሎም ዘሎ ድማ እቲ ቁጠባ ናይቲ ሃገር ኣካይዳ ናይቲ ሃገር ፖለቲካ ናይቲ ሃገር ረማዕ ኢሉ ስለ ዘሎ የማናይ ክንፊ ትንስእ ኣሎ እዚ መራሒ ድማ እዚ ፕሬዚደንት ሕጂ ልክዕ ንዑ ዝመልከት ዘረባ ተዛሪቡ ኣሎ ነዊሕ መደረ ዝበኩም ዘለኹ ወይ ሓበሬታ ዝበኩም ዘለኹ ታሪክ እናተደጋገመ እዩ ዝኸይድ ዘሎ ልክዕ ነቲ ናይ ካልኣይ ኩናት ዓለም ኣበጋግሳ ይድገም ኣሎ ይብለኩም ኣለኹ ንዑ ምስኡ ዝኸይድ ነገራት ግን ይግበር ከም ዘሎ ምስትውዓል የድልየና After the recent long party political disputes about whether and how to hold new elections, and now that the election campaign has begun, the time has come for problem solving to become the core business of politics again. This is exactly what people expect now. They expect viable proposals for a good future for our country, which has to assert itself in difficult times. I expect this competition to be conducted with respect and decency. And for more, I'm joined by ሕጂ እዚ ፕሬዚደንት ኣብዘን ሓፀርቲ ዝበለን ለበዋ ብዙሕ ነጥብታት ይጠቂሱ ሓደ ካብኡ ስቃት ከም ዘለዎ ካብ ዘረባ ናቱ ትፈርህ እቲ መመቐቓል ናይ ህዝቢ ጀርመን ድማ መጀመርያ እቲ ሩሊንግ ክላስ ወይ እውን እቲ ዘመሓድር ዝነበረ ኢሊት ተቐባልነት ናቱ መሬት ዘቢጡ ኣሎ ባዕሉ ድማ መሬት ዘቢጡ ህዝቢ ጀርመን ንየማን ክኸይድ ስለ ዝደለየ ወይ ገለ ስለ ዝኾነ ዘይኮነ እቲ ኣብ ስልጣን ዘሎ ኢሊት ዝበሃል ብጀካ ናይ ዩክሬን ኩናት መጋበርያ ናይ ኣሜሪካ ምዃን ረብሓ ናይ ጀርመን ኣብቲ ቤዚክ ነገር እውን ከተግብር ዘይክእል መንግስቲ ምዃኑ ብወቅዒ ኣብ ዝሓለፈ 3 ዓመት በል ንጹር ዝኾነ ስእሊ ሂብዎም ኣለዉ ምክንያቱ ምንጪ ናይቲ ኢንዱስትርያዊ ቁጠባ ናይ ጀርመን ናይ ነዳዲ ናይ ራሽያ ወይ ጋዝ ናይ ራሽያ እዩ ነይሩ ምንጪ ናይቲ ኤክስፖርት ናቶም ቁጠባዊ ዕብላላ ናቶም ድማ ዕዳጋ ናይ ቻይና እዩ ነይሩ ንክልቲኦም ክኸስሮም ፀገም የብሉ እቲ መንግስቲ ነዚ ክልቲኡ ምንጪ ናይቲ ቁጠባኦም ዝኾነ ንዑ ንምውሓስ ክቃለስ ኣይረአን እዩ ዘሎ በንፃሩ ኣንፃሩ ጥራይ ይኸይድ ኣሎ ንመን ከርብሕ ንኣሜሪካ ካምፓኒታት ናቱ ፋብሪካታቱ ዓፅዩ ንኣሜሪካ ክኸይድ ከሎ ወይ ንቻይና ክኸይድ ከሎ ኣንፃሩ ንዑ ጠጠው ንምባል ዝኾነ ነገር ክገብር ክንዲ ዝፍትን መመሊሱ ንዩክሬን ኣፅዋር ክንህብ ኢና እናበለ የኣይ ካቡሲ ንራሽያ ምስ ሰዓርና እቲ ኩነታት ክንዕርየ ዝብል ካልኩሌሽን እዩ ናይ ብሓቂ ሕማቅ ካልኩሌሽን ብምዃኑ ድማ ቁጠባ ናይ ጀርመን ዋጋ ይኸፍል ኣሎ ቁጠባ እናተበላሸወ ክኸይድ ከሎ እቲ ፖለቲካዊ ክሬዲቢሊቲ ናይ ዝኾነ ይኹን ዘመሓድር ዘሎ ፓርቲ ይኹን መንግስቲ ቁጠባዊ ተቐባልነት ናቱ መሬት ዝዘብጥ ኣብ በዓል ዴሞክራሲ ድማ ብቁጠባ ሕማቅ እንተኸይዱ እቲ ሕብረተሰብ ካልእ ኩሉ ነገር ትገብሮ ትርጉም የብሉን እቲ ህዝቢ ኣብታ ገዙ ብዝቤዙን ብመናብሩን እዩ ዝልክዓካ መጀመርያ እታ ናይ ዝቤዛ ናይ ቁጠባን ኩላ ድሓን እንተላ ትኻሊ ዋላ ዕብዳን ተወሲኽካሉ ሸለል ክብልካ ክእሉ እዮም ኣብታ መነባብሮም ኣብታ ስርሖም ኣብታ ሂወቶም ክትመፅኦም ከለካ ግን ኣብቲ ዲሞክራሲ ዝበሃል ቦታ የብልካን ወላ እውን ንጥቕሞም ክብል ዋጋ ክትከፍል ትኽእል ትራንዚሽን ክትገብር ንኣብነት ቻይና ኣብ ዝሓለፈ 5-6 ዓመት ነቲ ቁጠባ ናቶም ካብ ሓደ ኣብ ፋብሪካታት ትሑት ደረጃ ኢንዱስትሪ ዝነበረ ንዑ ቀቲሉ ሕማቅ ፖሊሲ እናተባሃለ ከሎ ናብ ናይ ቴክኖሎጂ ሴክተር ፒቨት ገይሩ ናብኡ ገፁ ክሰግር ክኢሉ ከምዚ ዓይነት መርሕነት ኣብ ዲሞክራሲ ኣዝዩ ከቢድ እዩ ምክንያቱ ተቐባልነት ናትካ መሬት ዝዘብጥ
ህዝቢ ንነዊሕ ኣርሒቑ ክጥምት ኣይክእልኒ መብዛሕቲ ግዜ ራእይ ዘለዎም መራሕቲ እዮም ከምኡ ክገብሩ ዝኽእሉ እዞም ራእይ ዘለዎም መራሕቲ ነቲ ራእይ ናቶም ከተግብሩ ድማ ክስዕቦም ዝኽእል ወይ እውን ዕድል ክወሃቦም ክኽእል ኣሎ that's why እቲ ዲሞክራሲ ዝበሃል ብዙሕ ግዜ ሽግር ዝፈጥር ስለምንታይ 4 ዓመት ጥራይ ትቦ እንድሕር ኮንካ ትመራሒ ኣብተን 4 ዓመት ን6 ዓመት ዝወስድ ትራንዚሽን ክገብር ኣይመርፅን እዩ ስለምንታይ ዕድመ ፖለቲካዊ ስልጣኑ ክመውት ስለ ዝኾነ that's why ቀስ ብቐስ ኢኻ ክትቀይር ትኽእል እምበር ፋንዳሜንታል ለውጢ ንክትገብር ኣብ ዲሞክራሲ ኣዝዩ ከቢድ ዝኾነ that's why ቀስ እናበሉ ግን ከርክቡ ክእሉ እዮም ምክንያቱ ቃልኦት ክቕልጥፉ ዝኽእሉ ሓይልታት ተመፂኦም ንዓንቀፉ ኣሜሪካ ንዖም እናሰበረ ስለትኸይድ ዝነበረት እቲ ናይ ኣሜሪካ ሲስተም ናይ ኣሜሪካ ድማ ዲሞክራሲ እውን ኣይኮነን ሓቂ ንምዝራብ ብድሕሪ መጋረጃ ክልተ ፓርቲን ዘለዋ ክልቲአን ድማ ሓደ ዕላማን ክትሪአን ከለኻ ከምዞም ካልኦት ሃገራት ኣይኮኑን ናይ ኣሜሪካ ዲሞክራሲ ኢሎም ከም ሕዙም እዮም ዝፍክሩሉ ግን ክልተ ፓርቲን ክልቲአን ድማ ሓደ ዓይነት ፖሊሲ ዘለዋ ንእሽተይ ፍልልይ ዘለወን ውግእ እንድሕሪ ኮና ዩክሬን ክልቲኦም ይድግፉ ናይ ገለ እንተኮይኑ ኩሎም ይድግፉ ስለዚ እቲ ፍልልይ ናቶም ከምዚ ዓብ ድራማ ገይሮም ስለ ዝሸጥዎ እምበር ክልተ ፓርቲዮም ንሳቶም ሓደ ዓይነት ክላስ እዮም ሓደ ዓይነት ኣሰራርሓ ድማ እዩ ዘለዎም ኣብ ፖሊሲ ናቶም ክትሪኦም ከለኻ ሃብታማት ድማ ዝተቆፃፀርዎ ፓርቲ ኢና ንርኢ ዘለና ብየማንን ፀጋምን ዘለዉ ሃብታማት እዮም ክልቲኦም ፓርቲ ድማ ነቶም ሃብታማት እዮም ዘርብሑ ኣብ በዓል ኤሮፓ ግን እቲ ኩነታት ይቕየር እዩ ሓደ ሓያል ፓርቲ የለን ኣብ ኤሮፓ ኣብሶሉት ዲሞክራሲ ሎ ይብለኩም የለኹን ኣብኡ እውን ብድሕሪ መጋረጃ እቶም ሃብታማት ይፃወት እዮም ግን እቲ ፀወታ ይፍለ እዩ ምክንያቱ ብብዝሒ ስለ ዝኾኑ ኤግዛክትሊ ሓደ ዓይነት ቁፅፅር ሕጂ ኣብቲ ኤሮፓ ሕብረት ዝበሃል ኮሚሽን ንሪኦ ኣለና እምበር ኣብተን ሃገራት ቁሩብ ፍልይ ዝበለ ዓይነት ፖለቲካዊ ፀወታ ነይሩ ውፅኢት ናቱ ድማ ኤሮፓ ዝኾነ ይኹን ዓብይ ስትራቴጂካዊ ለውጢ ክገብር ኣብ ቁጠባ ናቱ ኣይከኣለን ምክንያቱ ከምኡ ዝገበረ ፖለቲካዊ ፓርቲ ወይ እውን መራሒ ዕድመ ስልጣን የብሉን ናይ ገለ ሕማቃት ፋብሪካታት ክንዓፅዎ ኣለና ነዚ በዚ ክንድቆ ኣለና እንድሕር ኢሉ በቃ ይትምረፁ ተባሂሉ ካብ ስልጣኑ ስለዝለ ዓብይ ትራንስፎርሜሽን ክገብር ዝደፍእ ወይ እውን ትብዓት ዘለዎ ስጉምቲ ዝወስድ መራሒ ኣይተራየን ዳትስ ዋይ ድማ ኤሮፓ እዛ ሎሚ ንሪኣ ዘለና መልክዕ ሒዛ ክትቅፅል ክኢላ ኣላ ነዊሕ ትንተና ይበኩም ኣለኹ ካብዚ ኣገዳሲ ትምህርቲ ስለ ዘለዎ ጥራይ ኢኻ ብምቕፃል ኣብዚ ካልእ ሃገር ክንርኢ ኢና Hello, we start with breaking news from South Korea, where in the last few hours the political crisis has deepened as MPs voted to impeach the country's acting president. There was chaos in parliament. A majority of lawmakers voted in favour of impeaching Han Duck-soo less than 2 weeks after he was appointed to the country's leadership after the impeachment of the former president, Yoon Suk-yeol, over his failed attempt to impose martial እንታይ ንርኢ ኣለና ካብቲ ሓደ ኣርስቲ ከይወፃና ናብ ካልእ ኣርስቲ ድማ ንሰግር ኣለና ደቡብ ኮርያ ድማ ልክዕ ከምኡ እቲ ዲሞክራሲ ዝበሃል ካልኣይ ድማ ኣሜሪካ ከም መጋበርያ ትጥቀመሎም ዘላ ሃገራት ናቶም ዕላማ ከተግብሩ ዘይክእሉ ሃገራት ከም ዲሞክራሲ ኮይኖም ዝነበሩ ሓደ ብሓደ ተመሳሳሊ ሽግር የጋጥሞም ኣሎ ጃፓን ተመሳሳሊ ናይ መርሕነት ቅልውላው ዓዲ እንግሊዝ ናይ መርሕነት ቅልውላው ፈረንሳ ናይ መርሕነት ቅልውላው ጀርመን ናይ መርሕነት ቅልውላው እቲ ዲሞክራሲ ድማ ብኡ መንፅር ኣብ ሓደጋ ወዲቑ ንሪኦ ኣለና and the reason እቲ ሪል ሪዝን ካናዳ እውን ተመሳሳሊ ኩሉ እዚ ንሪኦ ዘለና ድማ እዘን ሃገራት እዚኣተን ዓለምና ክትቅየር ከላ ኤግዛክትሊ ንዓን ዘርብሕ ስትራቴጂ ክገብራ ስለ ዘይክእላ ኣሜሪካ ትደልዮ ጥራይ ይገብራ ስለ ዘለዋ ኣሜሪካ ድማ ኣንፃር ቻይና ንዓን ዘይርብሕ ፖሊሲ ኣንፃር ራሻ ንዓን ነዘን ሃገራት እዚኣተን ዝጎድእ ፖሊሲ ንክገብራ ትግድደን ስለ ዘላ ንሳ ረብሓ ናታ ከየጉደለት ከላ ነተን ካልኦት ሃገራት ግን ኣብ ሓዊ ትደፍአን ስለ ዘላ ደቡብ ኮርያ መራሒ ናቶም ነቲ ዲሞክራሲ ናቶም ከኣልዮ ስለ ዝፈተነ ኢምፒች ገይሮም ካብ ስልጣኑ ንዑ ክትክእ ኢሎም ዝገበርዎ መራሒ ድማ ደጊሞም ሕጂ ካብ ስልጣን ይኣልይዎ ኣለዉ ትባይቶ ማለት እዩ እዚ ኻ እንታይ እዩ ርኡይ ዝኾነ ጋፕ ናይ መርሕነት ይፍጠር ኣሎ ኣብ ከምዚ ዓይነት በዳሂ መድረኽ ብሉፅ ዝኾነ መርሕነት ዘድልየካ ግዜ ክነሱ ርጉእ ዝኾነ መርሕነት ርጉእ ዝኾነ ፖለቲካ ክህልወካ እዩ ዘድልየካ ኣብዚ ሕጂ ዘለናዮ ኣብዚ ሕጂ ዘለናዮ ወለቕ ዘለቕ መርሕነት ተሪኢኻ ምስ ዘሎ ሓደጋ ምትእትታው ናይ ካልኦት ሓይልታት ብቐሊሉ ኣብ ሓደጋ እቲ ሃገር ፋሕብትን ክኣትዋ ይኽእል ሽግር ከጋጥማ ይኽእል እዩ እዚ ሕጂ እንታይ ዝፈጥር ዘሎ ኣብቲ ሕጂ ብሉፅ ፖለቲካ ዘድልየካ ምክንያቱ ምትእትታው ናይ ሓይልታት ብየማንን ፀጋምን ጎንፂ ስለ ዘሎ ዓለምና ድማ ካብ ሓደ ናይ እንኮ ቀጥራዊ ሲስተም ናብ ካልእ ማልቲፖላሪቲ ገፃ ስለትኸይድ ዘላ እታ ኣሜሪካ ድማ ነቲ ለውጢ ስለዘይ ትደልዮ ዘላ ብኩሉ ሓይላ ኣንፃሩ ትኸይድ ዘላ ስለዚ ሃገራት ሰንከልከል እንድሕሊረን ንክወድቃ ዝለዓለ ዕድል ኣለዎን ኣብ ኣፍሪቃ ብፍላይ እዚ እናተደጋገመ ንሪኦ ዘለና ኢና ደስዋይ ኣብዚ እዋን እዚ መንእሰይ ኤርትራዊ ኩሉ ብዘይ ገድስ ኣበናይ ደረጃ ኣሎ ንቕሓት ከድልየ እዩ እቲ ኩነታት ድማ ብምስትውዓል ክንከታተሎ ክንክእል ኣለና ኩሉ ዓይነት ድሌታት ናይ ለውጢ ክህልወካ ይኽእል እዩ ዘለናዮ መድረኽ ግን ንእሽተይ ብኮ ተፈጢርካ ንስኻ ዘይትደልዮም ሓይልታት ኣትዮም ነቲ ሃገር ፋሕብትን ክእትዋ ይኽእሉ እዮም ኣይኮነን ነዘን ብዓይኒ ኣሜሪካን ካልኦን ብሕማቕ ዝጥመት ሃገራት ኣይኮነ ነተን መሓዙት ናይ ኣሜሪካ እውን ሓደጋ
ገዲፍዎን የለን ንሪኦ ኣለና ሓደ ድሕሪ ሓደ ድማ ምናልባት ተን ሃገራት ኮምፕሊትሊ ኮላፕስ ጌረና ይንብል ግን እቲ ፀገም ግን እናንፀላለውን ይኸይድ ከም ዘሎ ንሪኢ ኣለና law. Well, Han is accused of aiding and abetting that attempt and also of blocking the appointment of 3 judges that Parliament had chosen to oversee the case against the former president. Well, now this man, Choi Sang-mok, the finance minister, will become South Korea's 3rd president. Space of just a couple of weeks. In the last few minutes, he said the government has ordered the militaries to step political turmoil in the south. Well, I've been getting the latest developments from our correspondent Gene McKenzie. This is the opposition. حتصير جزية مالتيو أب حتصير جزية مبل سالساي مرحي maybe أوش تورح زخون كمان يكوني مبل سالساي مرحي بس حلا جابان كمو قالوا لا وناي مرحنة كاب زقات ما نوي هجيرو معناته تقول طبعا أب مسرة تسعة سلازل لو كابتو زخدو وزن برمانجدي قبل وتقبر كم زنا تشاينا basically أب transformation كتجبر كزي كيلكا أصلنا بالكنا موت كذا جابان كبابي 30 ዓመት ገይሩ ለቁ ጠባናቶም ንታሕቲ ገጽ ጥራይ እናኸደ ኣብ 9 ሰዓታት እዩ ናይ መወዳእታት ጥርዚ በፂሑ ናይ ቻይና ናይ ጃፓን ቁጠባ ካብ 9 ሰዓታት ክሳብ ሕጂ ንታሕቲ ገጹ ጥራይ ዝኸይድ ዘሎ ቁጠባዊ ቅልውላው ሽግር ጥራይ ዘይኮነ ዘለዎም ካምፓኒታት ናቶም ካብ መዓልትና መዓልቲ እናወደቓ ይኸዳ ኣለዋ ኣብ 2000 ናይ ጃፓን ካምፓኒታት ዓለም ዶሚኔት ገይርዎ ነይሩ ኣብ ቶዮታ ድዩ ኒሳን ድዩ ሆንዳ ድዩ ፓናሶኒክ ድዩ ሻርፕ ድዩ ገለመለ ኩሉ ይሪሜምበር ቶሺባ ድዩ ኣበይ ኣለዉ እዞም ካምፓኒታት ሕጂ ቀስ እናበሉ መይቶም ናይ ደቡብ ኮርያ ድማ ዝሓለፈ ለተሰይድ ዝሓለፈ 10 ዓመታት ዓበይቲ ነይሮም ቀስ ብምዃን ንሳቶም እውን ባዕሎም ሽግር እናጋጠሞም ይኸዱ ኣለዉ መሰረት ናቱ ድማ እቲ ምዕባለ ብቕልጡፍ ስለዝበፅሕዎ ምስቲ ምዕባለ ዝመጣጠን ናይ ህዝቢ እንታይ ሽሙኻ ስለዘይገበሩ ህዝቦም እናደኸመ ይኸይድ ኣሎ እናኣረገ ይኸይድ ኣሎ መንእሰያት ይውለዱ የለውን ነቲ ህዝቢ ዝኸውን ዕድላት ስለዘይፈጠሩ ነቲ ሜንታሊቲ ናይቲ ህዝቢ ስለዝፀለዎ ድሮ እቲ ክራይሲስ ብቐሊሉ ክፍታሕ ዝኽእል ኣይኮነን ዘሎ ስለዚ ክልተ ሃገር ርኢና ኣለና ምንጭ ናይቲ ኩሉ ዝኾነት ሃገር ከኣሜሪካ ክንበዓል እንታይ ፀገም ኣጋጢሞ ማስክ እንታይ ልስምዖ እስኪ Our story starts with an 81-year-old woman. Her name is Kay Granger. She is a US Congresswoman from the state of Texas. On July 24th, she voted on the floor of the House, but since then she's been out of action. She missed key House votes. She wasn't seen at the US Capitol, so many wondered what happened to her. Then some reports came out. And these reports said that she'd gone missing. She was found roaming aimlessly and then put in a retirement community, a place that specializes in memory care. That's what the report said. Her family has denied it though. They say that Kay Granger had dementia capital, so many wondered what happened to her. So እንታይ ትሪኡ ኣለኹም ጆ ባይደን እዩ መራሒ ናይታ ዝበለፀ ዲሞክራሲ ኣብ ዓለም ኢሉ ኣሜሪካ ብሚድያ ናቱ ዝሸጣ ማለት እዩ ጆ ባይደን ዝሓለፈ 4 ዓመት ከየጋነንካ ጆ ኮይኑ እዩ ኣመሓዲሩ like seriously ከመይ ገይሩ ንሓንቲ ዓለም ናይ ዓለምና ሱፐር ፓወር ትበሃል ሃገር እዚ ሰብ እዚ ከመሓድራ ይኽእል ካብዚ ሰብ እዚ ተራ ሰብ ሓንጎሉ ግን ብትክክል ዝሰርሕ ምበለፀ ነይሩ ስለምንታይ ንጆ ባይደን ኣብ ከምዚ መድረክ ከሎ ናብ ስልጣን ክመፅእ ህዝቢ ኣሜሪካ መሪፅዎ ወይ እውን እቲ ብድሕሪ መጋረጃ ዘሎ ስለምንታይ መሪፆሞ ፍሉይ ርእሲ ስለ ዘለዎ ድዩ ኣይኮነን ፍሉይ ርእሲ ዘይኮነ ርእሲ ዘይብሉ ሰብ ስለዝተደልየ እዩ እዚ ኸ እንታይ እዩ ብድሕሪ መጋረጃ ብድልየቶም መንገዲ ከመሓድርዋ ንኣሜሪካ እንድሕሪ ኮይኖም ዝኾነ ይኹን እንታይ ይግበር ኣሎ ዘይፈልጥ ግን ሰብ ዝመስል ሰብ ከቐምጡ ክኽእሉ ኣሎ ጆ ባይደን ድማ ፐርፌክትሊ ነቲ ሲቹዌሽን ናቶም ስለ ዘንፀባረቐ ንዑ ገይሮም ዝሓለፈ 4 ዓመት ኣብ ኣሜሪካ መን የመሓድራ ከም ዘሎ ኣሜሪካ ኣይፍለጥን እዩ ባይ ዘ ወይ ኣብ ዝሓለፈ ቅድሚ ወርሒ ዲ ዋላ ቅድሚ ክንደይ ሓደ ፍሉይ ሪፖርት ኣብ ኣሜሪካ ወፂኡ ድማ ዋሽንግተን ዎል ስትሪት ጆርናል ዝበሃል እንታይ ኢሉ ጆ ባይደን የመሓድር ከም ዘይነበረን ብድሕሪ መጋረጃ ካልኦት ሰባት የመሓድርዋ ከም ዝነበረ ኣሜሪካ ኢቨን ሚኒስትር ምክልኻል ናቱ ሎይድ ኦስተን ምስኡ ርክብ ክገብር ዕድል ከም ዘይወሃቦን ሳሕቲ ብዙም ገይሩ ይረኽቦ ከም ዝነበረ ጥራይ ኢሉ እንታይ ማለት እዩ መን የመሓድራ ነይሩ ኣሜሪካ በዓል ቬቬክስ ዝበሃሉ ክንደይ ግዜ ተዛሪቦም እዮም ብድሕሪ መጋረጃ ዘሎ ሰብ እዩ ዘመሓድር ከምኡ ክገብሩ ክቕፅሉ እንተኮይኖም ድማ ነታ ምኽትሉ ዝነበረት ንሳ እውን ልክዕ ከምኡ ወላ ሓንቲ ከይሰርሐት 4 ዓመት ዝሓለፋ ከም ብሓድሽ 4 ዓመት ቅድም ብጆ ባይደን ፈቲኖሞ እቲ ህዝቢ ትብኮናቶም ምስ ፈለጦም ድማ ንዑ ሃንደበት ኣልዮም መታ ምኽትሉ ዝነበረ ድማ ፈቲኖም ንሳ እውን ናይ ሰለጣን ዶናልድ ትራምፕ መፅኡ ኢሎ ዶናልድ ትራምፕ እንተወሓደ ባዕሉ ክገብር ዝኽእል ምዃኑ እዩ ግን እቶም ብድሕሪ መጋረጃ ዘለዎም ን4 ዓመት ሪስክ ክወስዱ ዝኽእሉ እዮም ከይፈተው ተሳዒሮም ኣለዉ ነዘን 4 ዓመት ድማ ክህንድስዮም ከመይ ገይሮም ካልእ ከም ጆ ባይደን ዓይነት ክመልሱ ይኽእሉ ኣብቲ ስልጣን ንዶናልድ ትራምፕን ኣካይዳናቱን ብዝተኸለ መንገዲ ሰይጣናዊ መንገዲ ከም ዝኾነ ገይሮም የሚኖም ኣብ ዝመፁ ዘሎ 4 ዓመት ናብ ስልጣን ክምለሱ እዮም ዳስ ዋይቲ ዴሞክራሲ ድማ ዝፈትዎ ምክንያቱ ነቲ ስልጣን ንሓዋሩ ከምዘይ ተኸስሮ ስለ ዝገብረካ ሚድያን ገንዘብን ቁጠባን ክሳብ ተቆፃፀርካዮ ንዓኻ ዝኸውን ነገር ንክትመልስ ንዓኻ ዘገልግል መራሒ ንክትመልስ
ዝቐለለይ ዝኸውን ንግዚኡ ክትሰዓር ትኽእል ኢኻ ተመሊስካ ናብ ስልጣን ንኽትመፅእ ግን ኩሉ ግዜ ፅቡቕ እዩ እዚ ንመስልቲ ዲሞክራሲ ናቶም ኣብዚኣ ግን ሓንቲ ፅንፅዋይ ፀኒሓ ይሰማዕኩም ምናልባት ይሰማዕኩም እንትኾንኩም እዚኣ ትሪእዋ ዘለኹም ኣባል ባይቶ ናይ ኣሜሪካ ናይ ኣእምሮ ፀገም ወይ እውን እዚ ዲሜንሽያ ዝበሃል ናይ ምርሳዕ ሕማም ከም ዘለዋ ትንገር ኣባል ናይቲ ባይቶ እያ እሳ ጥራይ ግን ኣይኮነት ብዙሓት ኣለዉ ክትሪእዎም ኢኹም እዛ ሰብ እዚኣ ጠፊኣ ኣበይ ከም ዝኣትወት ኣይትፍለጥን እያ ኣብ እንዳ ዓበይቲ ሃንደበታዊ ተወሲዳ ከም ዝነበረት ኣባል ናይ ባይቶ እያ ክሳብ ክንዲ ትኸውን ስለምንታይ ኣብቲ ስልጣን ኣላ እንድሕር ኢልኩም ድማ ብድሕሪ መጋረጃ ዘለዉ ከምኦም ዓይነት ስለ ዘድልይዎም እዩ እዚ ድማ ትብሉፅ ዲሞክራሲ ኢሎም ናብ ህዝቢ ዝሸጥዎ ዘለዉ ሰብ ከም ተሰኣነ ባዕሎም ክሓስቡ ዘይክእሉ ሰባት ሓደ ድማ ኣብ ተጅ ስታክ ከም ዝገበረ ቅድሚ ሕጂ ስማዕ ሓኒሽ in memory care. That's what the report said. Her family denied it though. They say that Kay Granger had dementia issues. So she moved into an independent living. This story is an important question. And Elon Musk, of all people, asked it. Let me in fact quote from his post. This is what Elon Musk said. Maybe we should have some basic cognitive test for elected officials. This is getting crazy. That's what he said. And for once... Elon Musk ሓደ ካብቶም ነዚ ፖለቲካል ዲስኮርስ ናይ ዓለምና ወይ ፖለቲካዊ ኣካይዳ ናይ ዓለምና ብድሕሪ መጋረጃ ዓብ ፅልዋ ዝገብር ዘሎ ብቅድሚ መጋረጃ እውን ክንብሎ ንኽእል ኢና ብድሕሪ መጋረጃ ኣይኮነን ስርሑ ዘሎ ሓንቲ ፖስት ውፅኢ ነይሩ ኢሎን ማስክ ዝተዛረበ ድማ ሎሚ ዜና እዩ ምክንያቱ ናይ ዓለምና ዝሃብተመን ዝለዓለ ፅልዋ ዘለዎን ዶናልድ ትራምፕ ኣብ ስልጣን ክመፅእ ድማ ዝለዓለ በርክቶ ዝገበረን ሕጂ እውን ዝለዓለ ተሰማዓነ ዘለዎ ሰብ እዩ እንታይ ኢሉ ፅሒፉ ነይሩ መይቢ ንድሕሪ ሕጂ ኣመሓደርቲ ኮይኖም ዝምረፁ ናይ ኣእምሮ ቴስት ክግበረሎም ክኽእል ኣሎ መኪና ዝዝውር ሰብ ኣብ ገለ ደረጃ ምስ በፅሐ ፈተና ይገብር እዩ ፓይሎት ፈተና ይገብር እዩ ካልኦት ኣገደሲ ስራሓት ዘለዎም ፈተና ይገብሩ እዮም ኣእምሮኦም ፅቡቕ ይሰርሕ ድዩ ኣይሰርሕን ኣብ ፖለቲካ ክኸውን ከሎ ግን ፈተና ናይ ኣእምሮ ይግበረሎም እዩ እቲ ዝዓብየን ሓደገኛ ስራሕን ሒዞም ከብቅዑ ንሃገር ዝኣክል ሒዞም ኣብ ሓደጋ ከውድቁ እናኽእል ከለዉ ፈተና ይግበረሎም እዩ እዚ ከዓ ደይ መደይ ተባሂሉ ዝተገበረ ሲስተም እዩ ምክንያቱ እንድሕሪ ርእሶም ቸክ ዝገበሩ ጥዑያት ጥራይ ኣምፂኻ መጋበርያ ንክትገብሮምን ከቢድ ክኸውን ስለ We agree with Elon Musk. We elect leaders to lead our nations, to take crucial decisions, to make laws, but we don't know if they are mentally fit for it, if they're capable of legislating and leading. And this has been a long-standing concern. Take the US elections this year. Kamala Harris joined the race very late in the month of July because until then Joe Biden was running even though he could barely walk. And that's all that anyone could talk about. The way he walked, the tumbles he took, the slurring of words, the constant looks of confusion. There were doubts about his cognitive ability. But apparently none of this could disqualify him. He quit the race only when it became absolutely impossible to stay on. And he's still the US president with the same mental faculties. This happens because there's nothing to stop it from happening. Testing for leaders is not mandatory. Yes, there is media scrutiny and pressure on the opposition if they sense a weakness, but no. So እንታይ እዮም ዝብሉ ዘለዉ ብሓፈሻ ጆ ባይደን ሓደ ህያው ኣብነት እዩ እቲ ዲሞክራሲ ይኹን እቲ መርሕነት ኣብ ከመይ ደረጃ ተበፂሑ ከም ዘሎ ጆ ባይደን ዘጋጠሞ ኩነታት ኩልና ዝረኣናዮ እዩ ሓድሽ ነገር እውን ኣይኮነን ንሱ ጥራይ ግን ኣይኮነን ዋላ ኣብቲ ናይ ፖለቲካ ናይ ኣሜሪካ እዚ ሚች መኮነል ድዩ ገለ ዝበሃል ናይቲ ሪፐብሊካን ናይ ነዊሕ ዓመታት ኣባል ናይቲ ባይቶ 30 ዓመት ገይሩ ዝኸውን በቲ ዲሞክራት ተሪኻ ድማ ናንሲ ፔሎሲ እዚ ንኣብነት ኣብ ስቴጅ ከሉ እናተዛረበ ከሎ ሓንቲ ግዜ ፍሪዝ ገይሩ ልክዕ ከምዛ ኤሌክትሮኒካዊት መሳርሒት ኣብ መንጎ ጠጠው ትብለልካ ስታክ ትገብር ማለት እዩ ኣብ መንጎ ኣብ ቅድሚ ህዝቢ ስታክ ገይሩ ኣፉ ንክኸፍት ከሎ ኸማን ዳርጋ ባትሪ ውሒጡ ትዛረብ ዝመስል ሰብ እዚ ሰብ ምስ ኣረገ ኣብ ከምዚ ደረጃ ክወድቕ ንኩልና ንዓይ ከጋጥም እዩ ንዓኸ ከጋጥም እዩ ንዓኻ ከጋጥም እዩ ፀገም ድማ ዘለዎ ኣይኮነን ፀገም ኮይኑ ዘሎ እንታይ እዩ ስለምንታይ እዞም ሰባት እዚኣቶም ክሳዕ ክንዲዚ ደረጃ ንክወድቁ ዝገብርዎም ዘለዉ ጆ ባይደን ኣብ ጥሮታ ከይዱ ኣካል ሂወቱ ደቁ እናሓገዘ እና መፅሓፍቲ እናንበበ ፅቡቅ ክነብር ይኽእል ነይሩ ዋይ ዱ ዴይ ሃቭ ቱ ኣብ ከምዚ ደረጃ ዕድመ በፂሖም ከለዉ ንክቕፅሉ ዘገድድ ዘሎ ምክንያት እንታይ እዩ እንታይ ፍሉይነት ስለ ዘለዎም እዮም ክሳብ ክንዲዚ ብኣረግቶት ኣዝዮም ሓንጎሎም ትክክል ክሓስብ ዘይክእል ትክክል ክሰርሕ ዘይክእል ወይ እውን ኣብቲ ጉዕዞ ሂወት እውን ብዙሕ ብድሆታት ዘለዎም ነቲ ፖለቲካ ክፀልዎ ዝግድድዎም ዘለዉ ስለምንታይ ንዝብል ነቲ ብድሕሪ መጋረጃ ዘሎ መንግስቲ ንዕኡ ነቲ ብድሕሪ መጋረጃ ኮይኑ ዘመሓድር ዘሎ እዚኦም ሰባት እዚኣቶም ዝተዋህቦም ዕዮ ከተግብሩ ከም ዝኽእሉ ስለ ዝረኣዩ ንዓታቶም ክቕይሩ ተፈቲኖም ድማ ሚእቲ ካብ ሚእቲ ከምኣቶም ከገልግሎም ዝኽእል ሰብ ክረኽቡ ይኽእሉ እዮም ዝብል እምነት ስለ ዘይብሎም እዮም ነዞም ሰባት እዚኣቶም ክሳብ መወዳእታ ሒዞሞም ዘለዉ እንጂ ሚች መኮነል ገለገለ ሰባት እንታይ እዮም ዝብሉ ነዚኦም ወላ መይቶም ከለዉ ክሎን ገይሮም ከቐፅልዎም እዮም ዝብል ኮንስፒረሲ ቲዮሪ ኣሎ ካብ ምሕር ነቲ ስልጣን ዝደልይዎ ዘለዉ ነዞም ሰባት እዚኣቶም ወላ መይቶም ከለዉ ንዓታቶም ኮፕናቶም ሰሪሖም ከቐፅሉ ከም ዝኽእሉ እዮም ዝብሉ ዘሎ
أنا حكي كم يقبر عليه بركم يلا كن منتاي إتا بوليتيكا زلو بحبو زم حدر حيلي بزح سرح كم سرح زلون نتو زلو سيستم نتي ستاتس كو زبلو زلو نكقتل بزخون يكون واقع يتسعر كم زلو دما يزن قرزلو سلازي right now it's a situation where when تكون تات نريو زلنا نايب حكي أدنا قن زجر من كنا تات تبتشي كم زلو مجنزابي يدلي كريكم زغل اتم عرباوي عالم ديكلاين يقبر كم زلون ينقل كم زلون بكل مدايكا خمس خونة من كل قال زي ريبورت زي سمعوها. Time ever, the number of people who class themselves as white British is now a minority in London. The 2011 census results out today show 45% of Londoners are now white British, while Barking show 45% of Londoners are now white British, while Barking and Dagenham have seen the biggest change of all. Children from انتايم زبل زلو بعد انجليز كا تي تصعدا زبحال وي انجليزاوي زبحال مبقول ودا عدي ابت عدي ماينوريتي وي ون وحدات ناخوني مصخم زلون اتكاب كال سدتنياتاتن كاب كال باك جراوند زمته لومي ابعد انجليز بفلا بلندن اتم دق عدينا اوريجينالينا بحالتي 45% بمخان اب لندن ماينوريتي يكونوا خمزلون اب لندن تراي غنا يكونن زي اب برمنغهام ون انت خونه تسقم زفلا كم زي يكون زي خانتا يزرزلو ሕብረተሰብናይ ምዕራብ ኤሮፓ ይቕየር ከም ዘሎን መንፅር ድማ እቲ ኣካይዶም ዝነበረ ኩሉ ትዕብለላናቶም ዝነበረ ኣብ ካል ኣፍሪቃ ጥራይ ዘይኮነስ ኣብ ውሽጢ ዓዶም እውን ፀገም የጋጥሞም ከም ዘሎ እዩ። Children from white families in Birmingham are set to become a minority group for the first time when this year's census is collected in March. Population forecasts seen by the BBC's Politics show suggest that more than half of children under 16 in the city are from black and Asian communities. Birmingham could become a minority white city with under 16 in the city are from black and Asian communities. Birmingham could become a minority white city within the next 10 to 15 years. So እንታይ ተኣጋጥሞም ዘሎ እንግሊዛውያን ድሕሪ ክንደይ ንዓለምና ብቁጠባን ብገለን ዓብላልነት ድሕሪ ምግባሮም ኣይኮነም ብዓለም ደረጃ ዘይኮነ ኣብታ ዓድና እያ ዝብልዋ እውን ማይኖሪቲ ውሑዳት ክኾኑ ምዃኖም ሃይማኖቶም ገዲፎም እዮም በባህሊ እውን እንተኾነ ምስ ካልኦት ሓዋዊሶም እዮም። ስለዚ ሃገራት ኤውሮፓ ኣይኮነን ኣብ ዓለም ከይደን ፅልዋ ክገብራ እቶም ንሳትን ሃገራትና ኢሎም ዝቆፀርዎን ኣበን እውን ንባዕሎም ውሑዳት እናኾኑ ይመፁ ከም ዘለውን እቲ ፖለቲካዊ ለውጢ እንድሕር ዘይወሊድካ እንድሕር ዘይተፋሪኻ ግድን ኢኻ ክትጠፍእ ናይ ግድን እዩ። ዓልየት ናትካ ክትጠፍእ ናይ ግድን እዩ። እንተዘይተዋሊድካ ሕብረተሰብካ ንኽትዕቢ እንተዘይፅዒርካ ካልኦት ብዙሓት ክወርሱኻ ምዃኖም እዚ just ኣብ ኢቮሉሽን ባዕሎም ዝመስረትዎ ዳርዊን ዝበሃል ኣብ እንግሊዛዊ ነይሩ ቀደም survival of the fittest ኢሉ survival ወይ ከዓ survive ንኽትገብር ንኽትቅፅል እንድሕር ኮይንካ ክትፋረ ክትክል ኣለካ። ዘይፋረ ዓልየት ኩሉ ግዜ ነቶም ዝፋረዩ ቦታ ዝገጥፈሎም ኣብ እንስሳታትኩም እዩ ኣብ ሰብኩም እዩ ክወልዱ ይደልዩን እዮም ኣብ ልዕሊኡ ግብረ ሰዶማውነትን ካልኦን ወስኸሉ እንታይ ኻ ትኸውን ዕጫናትካ ከይፈተኻ በፍንጫ ቦታኻ በቶም ዝፋረዩ ዘለዉ ሕብረተሰብ ክትካ እዩ። እዚኣ ውያ ተብሎም ዘላ ግን ዳስ ፋክት እስላም ንኣብነት ኣብ ኤውሮፓ ኣለዉ ክሳብ ሕጂ ይፋረዩን ይባዝሑን ኣለዉ ሃይማኖቶም ከም እዩ ዝብል ንሳቶም ድማ ምስቲ ኩሉ ዘሎ ፀገማት 6 ቆልዓ 7 ቆልዓ ከቢድ እናተባሃለ ከሎ 3-4 ቆልዓ ምውላድ ብዝተፈላለየ መንገዲ ይገብርዎ እዮም ሃይማኖቶም ስለ ዘፍቅድ ስለ ዝፋረዩ ድማ they are going to dominate them ከይፈተው ኣብ ፈረንሳ ዶሚኔት ይገብርዎም ኣለዉ ኣብ ጀርመን ዶሚኔት ይገብርዎም ኣለዉ and this is a fact ካብዚ ነገር እዚ ኤውሮፓ ክንምንታይ ይብሉ ኣለዉ ክወፁ ይክሉን እዮም ነቲ ህዝቦም ውለዱ ክብልዎም ኣይክሉን እዮም ክወልዱ ይክሉን እዮም ኣብ ልዕሊኡ ድማ ግብረ ሰዶምን እዚ ካልእ ሰይጣናዊ ኣካይዳን ወስኸሉ ካብ ኣምላኽ ዝረሓቐ ሕብረተሰብ ንኽዋለ ንኽፋረ ዕላማ የብሉን ውፅኢት ናቱ ድማ ቦታኻ በቶም ካልኦት ክትካ እዩ ፍተወፅላ እዩ። እዚ ነገር እዚ ኣስተውዒሎም ለውጢ ክገብሩሉ እንተዘይክኢሎም their fate ምርጫ ናቶም መፃኢ ናቶም ከመይ ከም ዝኸውን ኣይኮነን። ኣብ ልዕሊኡ ብምውላድ ጥራይ ኣይኮነን ፀገም ኣጋጢሞም ዘሎ ዋላ እቲ ዝተወልደ መንእሰይ ኣብ ስራሕ ከምቲ ናይ ኣቦታቱ ዘይኮነ ኣብዚ ካ ዝስምዑ ምናልባት እዚ ኩሉ ነገር ዝሕዝን ኮይኑ ዝስምዖ ሰብ ክህሉ ክእል but I'm just reporting እቲ ነገራት ዘሎ ኢና ንህበኩም ዘለና ኣብዚ ስምዑ እጂ Do you know what % of Gen Z workers claim they experience burnout at work? I get scheduled for 25 hours a week. I'm literally about to quit. Not 20%, not 40%, not 80%, not 90%. 98% of you experience burnout. Every single day, go and work somewhere and do that 5 times a week? How? You're in your early 20s. Watch this. 23% face So እንታይ ንርኢ ዘለና ሕጂ ተወሊዱ ዘሎ ጀንዚ ይበሃል ሕጂ ዘሎ ወለዶ ኣብ ሶምን
8 ساعات نسومن 4 ساعات 8 ساعات معلتي ويون لعليو 4 ساعات نسومن مسرح ستريس زفطرلو ናይ ኣእምሮ ፀገም ዝፈጥረሉ ወለዶ ድማ ዓብዮም ውፅኢት ናይ ዝንታዩ ቤቢ ፓምፐሪንግ ከምዚ በቃ ህፃናት ከምዚዮም ከምዚ ክስለ ዝኾኑ እዮም ከምዚ ከይኮኑ ከምዚ ክበልዑ ኣለዎም ከምዚ ክሰትዩ ኣለዎም በዚ ክኸድሎም ናበልካ ኡፍ ናበልካ ትዕብዮ ፅባሕ ንጎ ኣብ ስራሕ ምሳተወ ነቲ ኮመን ሰንስ 8 ሰዓት 9 ሰዓት ምስራሕ ዓቐበት ኮይንዎ ናይ ኣእምሮ በርን ኣውት ወይ እውን ሌላ ዓቕመይ ኮይኑ ንስራሕ ዝብል ተስፋ ቁርፀት ክቅፅል ዘይክል ናይ ኣእምሮ ፀገማት ገይሩ ኣብ ፈቐደ ቴራፒ ኮለል ክብል ዝውዕል ሕብረተሰብ ድማ ይዓቢ ማለት እዩ ኣነ በቲ ሓደ ወገን ነዊሕ እዋን ወላ ናተይ ኮንተንት ኣብ ቪድዮ ትሪእዎ እንተነርኩም ቅድሚ 4 ዓመት 5 ዓመት ነዚ ምዕራባዊ ዓለም ሚድያ በቲ ንሳቶም ዝቡና ኣገባብ መፅሓፍቶምን ገለን እየ ዘተርጉመ ነይረ ንሕና ከም ዝተበደልና እቶም ኣብ ኣፍሪቃ ዝዓበና ብዙሕ ጉድለታት ከም ዝነበረና ከምቲ ዝድለ እንታይ ሽሙ ከም ዘይነበረና ሕጂ ክሪኦ ከለኹ ግን now that I am living እቲ ናይ ምዕራባዊ ዓለም ሂወት ኣብ ደቀይን ኣብ ገለይን ስለ ዝሪኦ ዘለኹ እንታይ ክነግር ዝፍትን እቲ ንሕና ብኤርትራ ዝዓበናዮ ሓፂናዊ ዓይነታት ተዓባብያ ቤት ትምህርቲ ደንጊኻ ትመፅእ ትስሕና ኣብ ሕብረተሰብካ ሰንኮፍኮፍ ንህሪልካ ትስሕና ኤግዛክትሊ ድማ ሰጥ ዝበለ ሰብ ዝገብረካ ሕብረተሰብ ናይ ዓለም ካብ ወለዶ ናብ ወለዶ እናሰገረ ዝመፀ ዲስፕሊን ስለ ዝነበሮ ተፈጥሮ ድማ ብቐጥታ ይቐፅዕ ስለ ዝነበረ እዩ ኣብዚ ሕጂ ዘሎ ምዕራባዊ ዓለም ከ ሓዳር ተተፈላሊኻ መንግስቲ ይቕልበካ ካብ ስራሕ ተሰዊብካ መንግስቲ ይቕልበካ ደን at the end of the day ሕብረተሰብ ሞቲቬሽን የብሉን ከምቲ ናይ ኣቦሓጎታቱ ከምቲ ናይ ኣቦታቱ ለይትን መዓልትን ክሰርሕ ውፅኢት ናቱ ኸ ሶፍት ጀነሬሽን ብቐሊሉ ብንእሽተይ ነገር ኣእምሩ ዝስሕት ጓል ገዲፋትኒ ኢሉ ሂወቱ ፋሕፋሕ ዝኣትዎ ፍቅርን ሓዳርን ሂወትካ ፋሕ የብሎን ይብል ኣለኹን ግን ኪኑ ፍትሕ ሎሚ ይኮነን ጀሚሩ ኣብ ተፈጥሮ ነይሩ እዩ ሓያላት ሰባት ግን ሓያላት ደቂ ኣንስትዮን ደቂ ተባዕትዮን ግን ነቲ ዝነበሮም ፀገም በዲሆም ንኣብነት ኣብ ኤርትራ ሰብኣያ 3-6 ቆልዓ ወሊዳ ከላ ሃንደበት ይመውት ይጠልማ ኣይኮነን ይመውት ወዳ ሽዱ ንኩሎም ደቃ ትዕቢ ሓንቲ ካብኣቶም ኣደይ ስለ ዝኾነ 7 ቆልዓ ሒዛ ንሱ ጥራይ ሰሪሑ ዝኣቱ ዝነበረ ዘኽተማ 7 ቆልዑ መንግስቲ ጠዊርዋ ኣይኮነን በዓላ ተጣፊያ ለይትን መዓልትን ፅዒራ ደቃ ክትዕቢ ኪኢላ እዚ ኸ እንታይ ዘርእየካ እቲ ሕብረተሰብ ነካስ ኢዱ ዘይህብ ሳብ መወዳእታ ዝዋጋእ ሕብረተሰብ እዩ ነይሩ ጌስ ወት ቱደይ ከምኡ ተጋጢሙ ኣብዚ ኤውሮፓ መንግስቲ እናሓገዞ ብሬክ ዳውን እዩ ዘጋጥሞ እቲ ሕብረተሰብ ሶፍት ጀነሬሽን ድኹም ጀነሬሽን ተፈጢሩ ተሓቂ ድማ ክትቅበሎ ክትክእል ኣለካ ክትቅይሮ እንድሕር ኮይንካ ነቲ ኩንነት ምስተቐበልካ ጥራይ ትለውጥ ክመፅእ ዝኽእል በረዲ ኤንድ ኦፍ ደ ደይ እዚ ንሪኦ ዘለና ወለዶ ሰሪሑ ነቲ ኩነታት ናይ ኣቦሓጎታቱ ከምፅእ ዝኽእል ከም ዘይኮነ ወላ እቲ ምዕራባዊ ዓለም እዩ ዝኣምኖ ዘሎ ከምኡ ስለ ዝኾነ ኣይኮነን ነብሱ ክጥውር ኖ ኣይኮነን ወሊዱ ደቂ ከዕቢ ነዛ ነብሱ ንክኽእል ከማን ዝሽገር ዘሎ ወለዶ እዮም ዝዕብዩ ዘለው ውፅኢት ናቱ ድማ እቲ ሕብረተሰብ ከመይ ኢሉ እናንቆልቆለ ይኸይድ ከም ዘሎ ንሪኦ ኣለና ኤቭሪ ምዕራባዊ ኣብ ኤውሮፓ ዘሎ ወይ ኣሜሪካ ዘሎ ከምዚኦም ይብለኩም ኣለኹም ግን 98% ናይቶም መንእሰያት ናይ ኣእምሮ ፀገም የጋጥሞም ዘሎ ስምዑ ኣብዚ ይነግረኩም ቆፀን እዩ ክንደይ ፐርሰንት ከም ናይ ኣእምሮ ፀገም የጋጥሞም ከም ዘሎ ኣብ ስራሕ ማለት እዩ for 25 hours a week, I'm literally about to quit. Not 20%, not 40%, not 80%, not 90%. 98% of you experience burnout. Every single day, go and work somewhere and do that 5 times a week? How? You're in your early 20s. Watch this. 23% face unmanageable stress and 48% feel drained. According to a Cigna survey, Gen Z is the most stressed generation of all time. And by the way, according to 1,000 leaders that are hiring people out there, watch what they said. This is employers talking about Gen Zers. 6 in 10 employers reporting firing recent Gen Z college graduates within months of hiring them. 1 in 7 employers indicated they may refrain from hiring new graduates next year's unsatisfactory performance. 75% of companies said some or all of their Gen Z hires were unsatisfactory. Weak? How? እንታይ እዮም ዝብል ዘሎ ብሓፈሻ እዚ ሕጂ ዘሎ ወለዶ ወላቶም ወሃብቲ ስራሕ እውን ነዚኦም ወለዶ እዚኦም ንኸስርሑ ከቢድ ፀገም የጋጥሞም ከም ዘሎን ምክንያቱ ኣብ ስራሖም ነካሳ ስለ ዘይኮኑ ንዓታቶም ፓምፐር ክትገብር ወይ እውን እዝን ኡፍ ክትብሎም ስለ ዘይትኽእል ተን ካምፓኒታት ካልእ ምርጫታት ይደልያ ከም ዘለዋን ውፅኢት ናቱ ድማ ስደተኛታት ቀዳሞት ተመረፅቲ እዮም ኣብ ከምዚ ምክንያቱ ስደተኛ ሓፁር ጎቲቱ ክኸይድ ዝኽእል እዩ ከምኡ ዕድላት ስለ ዘይነበሮም ኣነ ካብኦም ስለ ዝኾንኩ ካብ ስደት ዝመፀ ሰብ ብጀካ ሓደ ኣብ ኤውሮፓ ምቾት ኮይኑ ኣብ ቲክቶክ ኮይኑ ዝነብዕ ብዘጋጠመ ጓል ምስ ጓል ፅቡቅ ተፋቲና ክልተ ወርሒ ብሓደ ከይድና ምስ ገደፈትኒ ኢሉ ዝበከይ የለን ማለት ኣይኮነን ዝበዝሐ ስደተኛ ግን ነካስ እዩ 8-9 ሰዓት 15 ሰዓት ኣብ ዓዲ እንግሊዝ ኣብ ኣሜሪካን ካናዳን ይሰርሑ ኣለዉ
እዚ ኻንታይ ዘርእየካ ስደተኛታት ጥራዮም ክገብርዎ ዝኽእሉ 8 ሰዓት ቶም ደቂ ዓዲ ኣብኡ ተወሊዶም ዝዓበዩ ወለዶ 8 ሰዓት የብክዮም ኣሎ ኤርትራውያን ግን ኣብ ትራክ 16 ሰዓት ይሰርሑ ኣለዉ ፍልልይ ናይ ሜንታል ስቴት ናይ ኣእምሮ ስነ ኣእምሮ ማይንድሰት ከመይ ምዃኑ ካብዚ ዝነግረካ 16 ሰዓት ስርሑ ማለት ኣይኮነን ግን እዚ ሕጂ ዘሎ ወለደ ናይ ምዕራባዊ ዓለም ኣበይ ገፁ ይኸይድ ከም ዘሎ ካብዚኣቶም ድማ ክንጥንቀቕ ከም ዘለና ናቶም ፅልዋ ከይሃርመና ነቲ ሕብረተሰብና ንፍራሕ በንጻሩ እቶም በዓል ቻይና ከንታይ ገብሩ ኣለዉ ናይ መወዳእታ ቶፒክ ናታ እዚኣ And staying with China, their military has been in the news for all the wrong reasons. Disappearing generals, purges at the top, and persistent corruption. Despite all that, China's military expansion continues. Today, they unveiled a new warship, an amphibious assault vessel. It's called Sichuan. As you can see from the pictures, it is quite imposing. Total weight is around 40. Of course, كجمر كلا حماق ناي China كتزارب الله تصبغ ناي China أنت تزاربا حتى يصلوا زخونا نعام على تمسيناتا audience لزي كيد China كم معلتنا معلت بتصبغ يتقل زلا بعلم نابنت ناي أير superiority كأريا كتب هالكني حجرما فلوي مركبنا يوجع سراوي تنكسر زغل هايلك كنت عبارة زغل state of the art بالlatest technology معلتاوي عبيت مراقب ناي كويناتن ناي سيفيلاو معلان نفرت كويناتن تكنولوجين دروناتن introduce تقبر الله بعلم زغاندايو الحبرتسب زسرح اتي كبرتات ناي حبرتسب زلوه ليتم معلتن كدكم منقصد ما نعوزه تبابعته غينو وصيتناتو اذن ريو زلنايو علمنا من يدومينيت كغبرات صبحتي لك اتزسرح زلون زدكم زلون زغوي زلون تخكلنيا مرحنا زلون نسيو اتوصيتناتو دما نغوم شيتن كبال تشاينا عنوات ايكونا نري معباله حدش حساب حدش innovation نري and this is a fact 30,000 tons. It's apparently the world's largest amphibious assault ship. But it's not ready for deployment yet. There will be more testing, more sea trials. Only then will the Sichuan be deployed. At first glance, it looks a bit like an aircraft carrier. It's got the same long runway. Its main purpose is to need amphibious. But China's Sichuan can do both. It is fit to launch and land a plane flying over the city, a jet. Rather more impressive, which means that it can launch and land fighter jets. So all in all, it's a very impressive ship. But Beijing could have something even more impressive up its sleeve. A 6th-generation fighter jet. Residents in the city of Chengdu recorded a mysterious plane flying over the city. It wasn't shaped like a normal jet. It was shaped like a diamond. Take a look at this first. So China ኣብ ሰማይን ኣብ ባሕርን ኣብ መሬትን ብኩሉ ንዓለምና ዶሚኔት ዝገብር ቴክኖሎጂ መዓልታዊ ትሪኦ ኮይኑ ኣሎ ስለዚ ውፅኢት ናይ ምንታይ እዩ ትክክለኛ መርሕነት ንርሑቕ ክጥምት ዝኽእል ፀጋታቱ ድማ ንሃገሩ ኣብ ከረብሕ ዝኽእል ኣብ ዘይርብሖ ወይ እውን ሓደገኛ ኩናት ካብ ኩናት ናብ ኩናት ዝዘልል ዘይኮነ ኣብ ዓዱ ኣብ ትሕቲ ቅርፁ ኣብ መንእሰያቱ ኢንቨስት ገይርዎ እቲ ሕብረተሰብ እዚ ንሪኦ ዘለና ቴክኖሎጂ ከክፈጥር ይኽእል ማለት እዩ ስለዚ China is making all the right headlines كل ጊዜ ትክክለኛ ናይ ምዕባለን ናይ ለውጥን ዜናታት ትገብር ዘላ ሃገር ኣብ ዝዋን እዚ ቻይና ትበሃል እዚ ድማ ንዝመፅእ ዓመታት ናበይ ገጾም ይኸዱ ኣለዉ ምዕራባዊ ዓለም ድማ ናበይ ገጹ ይኸይድ ኣሎ I think ካብቲ ዝብሉካ ዘይኮነሲ ዘረቦም ዘይኮነ እቲ ተግባራት ኢኻ ትርዳ ኣለካ እቲ ውፅኢት ድማ China is making significant progress ኣብ ኩሉ ዓውዲ ናይ ህይወት ካብ ቻይና ክፅሎ ምኻል ድማ ኣገዳስነት ክልዎ The shape of this mysterious plane. It doesn't have a tail, nor does it have any 90-degree shapes. So ሕጂ ካብዚ ቴክኖሎጂ ምናልባት ኣብ ካልእ ግዜ ብሰፊሑ ክገልፀልኩም ክፍትነ ግዜ ሰይፍ ክገብር ከም ወትሩ ንገብሮ ሓንቲ ኣገዳሲት ናብ ቁጠባ ክንሰግር ኢና Bitcoin was worth, a fraction of its current price. Here on RT. Now, back when Bitcoin was worth, a fraction of its current price, here on RT, in fact, you, I think, one of the first to publicly endorse the cryptocurrency. You said it's going to break the $100,000 barrier. We did see that happen. So you are indeed. ትሪዎ ዘለኹም ማክስ በሃል ክንደይ ግዜ ዘምፃኽዎ እዩ ቢትኮይን ሓደ ቅርሺ ትሕቲ ሓደ ቅርሺ ከሎ ኣድቨርታይዝ ዝገብር ዝነበረ እዩ ኣብ ናይ ጀርመን ሃገራዊ ሚድያ ተፀዊዑ እዩ ዝዛረብ ዘሎ ራሻ ኣብ ክሪፕቶ ኣብ ናይ ራሻ ማለት ራሻ ኣብ ክሪፕቶ ብኩሉ ሓይላት ኣቱ ከም ዘላ እዩ ዘርእየና ዘሎ እዚ ድማ ካልኦት ሃገራት ንራሻ ከም ኣብነት ዝጥቀማ ዘለዋ ከም በዓል ኤርትራ ነዚ ጉዳይ እዚ ምናልባት ተደይ ተዛረባሉ ክኸድኦ ከም ዝኽእላ ንዓይ ግምት ኣለና ኣብዚ እዋን እዚ I didn't get any confirmation ካብ መንግስቲ ግን and I think ራሻ ትገብሮ ስጉምትታት ኤርትራ ከም ትከታተሎ ዝገልጽ ኣብ ዝተፈላለየ መድረኽ ኢና ኣለና and this is going to be a good headline ስምዑ እንታይ ከም ዝብል ብዛዕባ ክሪፕቶ The guru that I presented you as, though, of course, I have to say, financial disclaimer, these are not financial services, at least not professionally. Go out, do your research, speak to your own people. But the prices over the years have also dipped, and it's a bit of a roller coaster for people who are invested in Bitcoin. So just explain, why is it so volatile, and can anything be done, or do you expect it to stabilize in the coming? ብዛዕባ ቢትኮይን ታሕቲ ከሎ ክሳብ ሎሚ ካብ መጀመርያ ብዛዕባ እዚ ጉዳይ ዝተዛረብካ ሰብ ኢኻ ነርካ
ግን ደቂ ሰባት ኣብዚ ዋን እዚ 100,000 ስለ ዝበፅሐት ብዙሕ ሰብ ተቐቢልካ ኣሎ ግን እቲ ወለቕ ዘለቕ እናበለክ ከይድ ከሎ ሰባት ንክቕበልዎ ስለምንታይ ይኸብዶም ኣሎ እንታይ እቲ ዝኩሉ ዕቤት እናተረኣየ ከሎ ገለገለ ሰብ ግን ከኣትዎ ዘይክእሉ ትብለላ እስከ ስምዕዎ እንታይ ይምልሰላ Right, well, it's made a move from 30 cents a Bitcoin where we first mentioned it on RT back in 2010. It's, as you point out, it's now... ንመጀመርያ ብዛዕባ ቢትኮይን ክንዛረብ ከለና ኣብዚ አርቲ ዝበሃል ቻነል ራሽያ ቱዴይ ዝበሃል ማለት እዩ 30 ሳንቲም ነይሩ ሓደ ቢትኮይን ኢልዎም 2010 30 ሳንቲም ከሎ ንመጀመርያ ኣብ ሚድያ ዓዲምኩም ንብዚ ተዛሪበሉ ነይረ ይብል ኣሎ ራይት ናው ድማ ኣከባቢ 100,000 ላዕልን ታሕትን ትብለሉ ዘላ ግዜ ኢና ዘለና ሕሰብዎ 2010 ብዙሓት ሰባት ኣብ ኤውሮጳ ነርና ብዙሕ ነገር ንፈልጥ ነርና guess what ዝሕዝን እዩ ነዚ ኩነታት እዚ ዘይሰማዕ ኳነ ኩሉ ግዜ ጣዓሰጅ but it is what it is ኣብቲ ግዜ እቲ መድረክ ካሊ ነይሩ ሎም ግን I am really happy ብዝሰፍሐ ኢንቨስት ዝገብር ዘለኹ ኣብዚ ጉዳይ ስለ ዝኾንኩ ምንጭ ናይ ሃብተይ ድማ ኣብኡ ዝምርኮስ እውን ስለ ዝኾነ ኣብዚ ክሪፕቶ ዝበሃል ኣካል ናይቲ ኩሉ ኢንቨስትመንት ፖርትፎሊዮ ናተይ ገለ ክፋል ናቱ maybe about 30-40% ናይ ኢንቨስትመንት ናተይ ኣብዚ ዓውዲ እዚ ስለ ዝኾንኩ ተኣምራታዊ ዝኾነ ዕቤት ድማ ስለ ዝረኣኹሉ ምግናነ የድልዮን እዩ over $100,000 per coin. So that's going to naturally be a volatile, bumpy ride from 30 cents to 100,000. Anyone who's held Bitcoin for at least 4 years hasn't lost a penny. So you have to have a outlook of at least 4 years to own your Bitcoin. كمالسكم يا أبديا. Listen to this one please. قال لهم نيشتي مخنيات كتكونكم تدلي نخديبو سمعوا زياسك. Bitcoin is falling today, but it's still a major winner this year, more than doubling in 2024. And crypto investors, they're very enthusiastic about 2025, expecting friendly policy from President-elect Trump. Joining us now is BitGo CEO Mike Belshe. BitGo is a cryptocurrency trading and storage platform. Hey, great to see you, Mike. Hey, Frank. أجي انتايو بيتكوين أبزك أربعة أفكار بتسعة أربعة بزوج كلال تبلالا جن ملسيل كتاريخ هيدما أبزع عمت زيا تأمرات هاوز خون عبيتي بيتكوين تفتشي مزلو تأمرات هاوية زبلكون زلو maybe أسران مجمري أسران أربعة كن جمر كلنا maybe أسران ثلاثة شهوية أسران حمشن شهنا يرناهم كون غلينا أوش حد عمتنا بيدا يبنى لنا نبتسعة حمشن شه نعميت شه بس هنا 200 شو ما أنت بس هنا يرنا 2025 كان تايك خوني خيل تحطه أب أسرع حمشن تاي تتثبيت نزيان تسميكم ترايكم كا وتصيد كتم تدخلوا Election. What's going to push this higher? What isn't already priced in? Actually, I think the regulatory is somewhat priced in, but in general, we've seen that these news events don't always price in until they're actually here. So, like, we have a new administration coming in. Things look very promising. People are excited. They're very bullish. But it's not here yet. So, actually, I think we're going to continue to see the effects of that all through 2025. Remember that for the last 2.5 years, we've had not just a regulatory environment that didn't want to help you. We had a regulatory environment that was actively trying to kill you. So, all of a sudden, with that changing, the opposite. سنتايز بلا زلو اسرع حمشن كيت جمرت كلاينا زغلو نقبر زلنا وتصيتنا دونالد ترامب دماينا نري زلنا انتينا دونالد ترامب سلطانه ايده يبنالو كم دما سناتو اف تكباري وعلنالو سلازي اب سلطان ديبو بوليس سناتو كغير كم زغل دما درو كغيرو زغلو سب مريصو خم زلون نت كريبتو دما زدل لوط خغبرلو اب اسرع كساب حجي جو بايدن دايما دايلو نت سيكتور كقتلو لي سعر نيرو نسو زمرصم سبات دما بسلطان زلو كساب حجي نت كريبتو نخدم سسو كل زي كالم غيرهم يم حجي زمزلو منغس كن كريبتو كعببلون كعبيلون زخل بوليسيتات يخغبر كي تغبر خلو زعب زلو تو بوليسيتات تجميرو كماي كون كم زغل نمغماتو كبيدا يكونن يبلو تاز بلصت فيديو زبكم دما زي حجي زبلايا انا بسويس لازنبر من البا سويس زلهم زي سمعوها maybe chocolate watches or the beautiful mountains. Amazing. But here's something you might not know. Switzerland is actually an amazing place for people who invest in crypto. It's like a dreamland for crypto people like us. Switzerland does have a lot to offer, so let's have a look at why this little country could be your next big move in crypto. Let's start where it all began. Have you heard of Zug? It's a small city in Switzerland with about 30,000 people, and it's called Crypto Valley. Why? Because it's full of blockchain. زتريو زلهم عادي اب سويس كوينا هذا فيديو جيراتا اب عالم بزعبا سويس مبزحت حبشا وي ايرترا وانت يزفلت ناي بانكتات مدبر مخانا يزفلت حقون السيو كريبتو خنتاينا يلنا صار بانكتات يلنا سويسرلاند انصرب حناتهم ناي بانكينج سيكتور جاينتس كنسهم مجمر يعني كريبتو استقبلوا سميم نسويسرلاند نحاور حبتهم زغبرا النجر تلدما كالو زي غبرو اقدمهم ناي مفلاتن سقمتنا مسادن كده سدزلهم جو بايدن يكون اوروبا حبرت نكريبتو كساددهم كله سويسرلاند نتهم كامباينات نعنا بزي نحنا نعاخم زقوم بوليس نقبرلكم هنا كتعبي تخول يوم صقام يبلكم بمبعل زحلفه 6-7 عامات بفلا يبزو وانا زدما بزلا على درجه كريبتو تزل هاجريا and I'm very happy ابسو زلهم even if taxes يكون كالون benefits لزلوا تقاموا لزعدل بنيش ممكن بقصتوا لهم سويسرلاند زغبرت هاجر مجمريا تغبر كالو هاجرات كلهم كسعبوا مخانه ما بزي خاتفل
because ስዊዘርላንድ እንታይ ዝብል ጆክ ኣሎ ስዊሳዊ ባንከር ባንክ ዝሰርሕ ስዊሳዊ ካብ 50 ደርቢ ክዘልል እንተሪኻዮ እንታይ እዮም ዝብሉ ኣሜሪካውያን ወይ ኤውሮፓውያን እዮም ከም ዝብሉ ስዊሳዊ ባንከር ካብ ክዘልል እንተሪኻዮ ናበይ ይወድቕ ኮንካ ክትግምት ኣለካ زعلبا ገንዘብ ከም ዘሎ ኢሎም ጆክ ገብሩሎ ንገንዘብ ክሳዕ ክንደይ ከም ዝፈልጥዎን ድድሕሪ ገንዘብ ድማ ወላ ኣብቲ ሕማቕ ቀዳማይ ኩናት ዓለም ካልኣይ ኩናት ዓለም ክካየድ ከሎ ኣብ ኤውሮፓ ስዊስ ኣይተጠንቀፉን በልፃሩ ካብቲ ኩናት ብዙሕ ከም ዝረብሑ ዝንገር ስለዚ ከማቶም ክንረብሕ ክንክል ኣለና ነቲ ዕድል ድማ ተጠቐሙሉ ክብለኩም ይደሊ ማለት ብዙሕ ነገራት እንዲ ዝበሃል ዘሎ ግን do your own research ከም ዝትሪእዎ ዘለኹም ከባቢ ሽሕን ሚእትን ዝኾነ ካምፓኒታት ኣብ ብሎክቼን ዝሳተፋ ከም ዘሎ ኣብዚ ሱቅ ዝበሃል ካንቶን ጥራይ ዝንገር ዘሎ ገለ ካብቶም ኣብ ክሪፕቶ ዝዓበያ ዝበሃላ ካምፓኒታት እውን ኤthereum ከምኡ ድማ ካርዳኖ ኣብዛ ዓዲ መበቆላቶ ወይ እውን እቲ ንዖም ፋውንዴሽን ናቶም ነቲ ገንዘቦም መጀመርያ መሰረት ዝኾነ ኣብ ስዊስ ከም ዝኾነ ዝንገር ስለዚ very very important ዝኾነ ዓቕሚ ዘለዎ ሃገር እሞ ካብዛ ዓውዲ እዚ ተራ ዘለዋ ስለ ዝኾነት በዓል ስዊስ እንድሕር ዝኣትዎ ዘለዋ ነገራት ድማ ውፅኢት ዘለዎ ምዃኑ ክትፈልጡ ምዃኑ ፈሊጥኩም ዘድልስ ኦኬ ኔክስት ዝቕፅል ብዛዕባ ቀርኒ ኣፍሪካ ይክኸውን ቀርኒ ኣፍሪካ ለንቀነ ኣብ ዩኤን ሓደ ዓብዪ መጋባእያ ተኻይዱ ነይሩ እሱ ድማ ብዛዕባ ውሳነ ናይቲ ኣቃብ ሰላም ናብ ሶማሊላንድ ከም ኣቃብ ሰላም ኮይኑ ናብ ሶማልያ ዝኣቱ ሰራዊት መን ክኸፍሎ ኣይኖት ሃገራትን ሰራዊት ክሰዳ ዝኽእላ ንዑ ዝምልከት ናይ መወዳእታ ዝርርብን ወይ እውን ኩላቶም ሓሳባቶም ዝብሉ ነይሩ ኣብዪ ኣሕመድ ድማ ናይቲ ኣንከራ ሽበድበድ እናበለ ዝገበራ ገለ ኮንድኾን ኣብዚ ሕጂ ዝግበር ዘሎ ኩነታት ውፅኢት ተምፅኣሉ እሞ ሰራዊቱ ኣብ ሶማልያ ንክቕፅል እሞ ተን ዝረኽበን ሚልዮናት ገንዘብ ንክረኽበሉ ዝኽእል ዘለዎ ፅልዋ ፖለቲካዊ ፅልዋ ንክፃወተሉ ዝኽእል መድረክ ድማ ይፍጠረሉ ክሰርሕ ሓሲቡ ነይሩ እንተኾነ ከምቲ ዝደልዮ ይኸደሉ የለን እዚኣ ድማ ክሊርሊ ብንፁር ፅፍዒት ኣብ ገፁ እያ ኢሎም ኣለዉ ምናልባት ኣብዪ ኣሕመድ ኣብዚ እዋን እዚ ብዙሕ ዘረባ ይዛረብ ከም ዘሎ ዝንገር ሓንቲ ካብዛተን እዚያ እያ የምፈልገው ሌሎች ኃይሎች በኢትዮጵያ ክብርና ጥቅም ከመጣችሁ አንገቴ ይቀላል እንጂ አይደረግም እሱ በመጠምዘዝ የሚሆን ነገር የለም ተላላኪ መንግስት ኢትዮጵያ ውስጥ አይፈጠርም ጥቅም አለን ጥቅም አላችሁ ያን እያስታረቅን ተከባብረን አብረን እንኖራለን እኛ የሞራል ልዕልና ያለን ሰዎች ነን ኣብዪ ኣሕመድ ከምዚ ክዛረብ ከሎሲ ናይ ብሓቂ ገለገለ ሰብ ቆልዓ እንዲ ዝብሎ እዚ ዝዛረቦ ዘሎ ዝኾነ መራሒ ክዛረቦ ዝኽእል ሰብ ኣይኮነ ናይ ሞራል ልዕልና ኣለካ ገለ መለለካ ንቆልዑ ኢኻ ከም ትብል ከምኡ ኢልካ ይዝረብን እዩ ተላኣኺ ኢኻ ዝብለካ መን እዩ ከምኡ ስለ ዝኾንካ ጥራይኻ ከምኡ ትዛረብ ኤርትራ ብዙሕ ግዜ ትንቀፍ ብዛዕባ ተላኣኽቲ እዮም ገለ መለ ንሳቶም ከምኡ ስለ ዝኾኑ እዮም and they know this ፅቡቅ ጌሮም እዮም ዝፈልጥዎ ተላኣኽቲ ከም ዝኾኑ ዝደለዮ ነገር ዝደለዮ ከም ዝገብሮም ይፈልጡ እዮም ማይክ ሃመር ይልእኾም ከም ዝነበረ ይፈልጥ እዩ ካልኦት ሓይልታት ድማ ናብ ዝደለይዎ ኢማራት ከም ትልእኾ ዘላ ይፍለጥ እዩ ኢትዮጵያውያን ይፈልጥዎ እዮም ነዚ ስለ ዝፈልጥ ድማ እዩ ኣይ ቲንክ ሶሻል ሚድያ ክሰምዕ ስለ ዝውዕል ድማ እዩ ነዚ ነገራት ዓይነት ዘረባ ዝዛረብ ምናልባት ካብ ውሽጡ ዝብገስ ኢንሰኪሪቲ ግን ካብ ዜሮ ዝብገስካ ኣይኮነን ንዕኡ ከምኡ ዝኣመሰሉ የጥቅዕዎ ስለ ዘለዎ ብፍላይ ጆሃር ለንቀና እንቂድዎ ዘሎ ክንሪኦ ኢና ስለምንታይ ንኣብዪ ኣሕመድ ቅልውላው ይችሉ ኣሎ እዚ ሰብ እዚ ምክንያት ድማ ኣለዎ የእውነት የሞራል የፍትህ ልዕልና ስላለን ነው ኦፕሬሽን ያሸነፍነው ወደፊትም እናሸንፈው ኢትዮጵያ ማለት እኮ እንኳን ደሞዝ ተከፍሎት እንኳን እንትን ክፍለ ጦር ተብሎ በክተት አዋጅ አርሶ አደር ሰብስባ ወራሪ ማሸነፍ የቻለች ሀገር ናት ፔሮል የሌለው ስም የሌለው ድረስ ተብሎ ማለት ነው አሁን ያለው ፎርማል ሰራዊት ታንክ አለው መድፍ አለው አይኑረው በክተት አዋጅ እዚ ናይ ቀደም ቪድዮ እንዲሁ ግን እቲ ፕሮፓጋንዳ ናቱ ሚድያ ዘውፅኦ ስለ ዘሎ እዩ ጀስት ኩሉ ዝብሎ ዘሎ ካብ ምሕር ፍርሃት ዝበገስ ምዃኑ እዮም ዝነግሩ ኦኬ ካልእ ሓድሽ ዲፕሎማት ኣምፅኢሎ ንሱ ዝበሎ እውን ክንሰምዕ ኢና because there's so many variables ኣብዚ እዋን እዚ ኣብዪ ኣሕመድ ችግር ኣጋጢሞ ከም ዘሎ ዝንገር ዘሎ እዚ ከዓ ብኩሉ መንገዲ እዩ ቅልውላው ኣጋጢሞ ዘሎ ሓደ ካብቲ ዓብዪ ቅልውላው ፈጢሩሉ ዘሎ ጉዳይ ድማ እዚ ክኸውን ዝኽእል መጀመርያ በዚያ እስከ ንጀምር contributing countries for their service and sacrifice to ATMIS and AMISOM and we pay tribute to those who lost their lives in support of those missions. The fight against Al-Shabaab and other terrorist elements in Somalia, Mobilization Office in Somalia, providing critical ወኪል ናይ ሕብራት መንግስታት ኣሜሪካ ኣብቲ ዝተገበረ መጋባእያ ንሳያት መርሖ ነይራ እንታይ የሚሎም ሶማልያን ኢትዮጵያን መን ኢቶ ክበኣሱ ከለዉ ኣብቲ ሴኪሪቲ ካውንስል ግን ዝለዓለ ባእሲ እንታይ ነይሩ
من يخفل له تجنزب نايتو معقب سلام أمريكا بزوج سلنا خفل زنبرنا حجك نكفل هاي نخلينا بفل دونالد ترامب لما نزوج دايزون أنصار تطوق كم زغلن كالوت هجرات أوروبان كالوت حيلتاتن زدلي أبركتوخ قبر خمسة لهم عبدي بيتي تخايد نيرو سوماليا دما اتحاجز كجبر كمزة لو أتريرا تزاريبا تزي مبزحتو تدي بيت من يخفل له ينيرو أبز النوح دي بيتي تخايد نيرو مودا تاجن قال لنا جرك كجبر كمزة لو يا تمحت Expedient in the short term would run the risk of undermining the credibility of this new model over the long term. Colleagues, the United States will remain a steadfast proponent of the African Union's peace support operations and our partner, Somalia. We will do all in our power to support and strengthen Resolution 2719 as agreed by the So America نزي دقف نتيجة اللواء دقف كتكسل مخانا انت خوني ابتي اقباب فاندينج كالو تاقرات كبرك تاقمز اللواء تزاريبا لابز قد دايزي سوماليا نويح زربا تزاريبا قد اتا عند قداسي إثيوبيا ذهبوا ملسيو إثيوبيا مجمريا كابت بوتا نخيوصو مع دراماتات كسرحيان فتينهم حدا كابت زبلوان إثيوبيا نسمع دحريو لك نزا زربازيا سوماليا بخمي مليشا ما هنرينا. More concerning because terrorist groups such as ISIS are gaining a foothold in Somalia. This group appears to have a clear role to create maritime insecurity, including piracy on the Red Sea and the Indian Ocean. Al-Shabaab has also enhanced its ability to mobilize resources and finance from within and outside Somalia. It also acquires advanced weaponry and equipment. So انتايم زبلو زلو إثيوبيا بستقالمتن اتي زلو تسقم في صوماليا الشباب حيل له كالوت عتقات بجلتات دما لا حيل يمصلو له اتسطانا الشباب يخنا كالوت قبر شبراوي حيل اب صوماليا نا بزحي خيدالو نتزوبا شجر كفترو لغليو بمبال بزو زربايام تزاربو كمزي تمالز مصنا بز بوتايم زمسلو تاكلت شحن شدشن ابت بوتايم نيرو قبر شبرا تقينم دي سحرو ات قبر شبرا كتف وسلم تاي زي كالو مخنياتو كمزي حدا نكر تقبر شبرا عمتات تقصيل انت هتبزلكا تقبر شبرا نعو ابو خلو زدل حيل سلو زلو تراي نقبر شبرا نخت مكت شدشت هاجرات عقاب سلام هيد ليكاني نيشتي وقي زد ليكاني نقبر شبرا حيلي منقسو زي بلو سراويت نخت سعر جن تقبر شبرا مني فاندز قبر زلو انت هوت يوم عتقات زلو اندريلكا بزحات اثيوبيا ما بقول زلوم ابتنا يا الشباب سراويت كم زلو يزنقر لذي اثيوبيا تي الشباب تقبر زلو خلينا بلا نخلينا قد indirect الإيد كم زلوا شنا الشباب حتى دما سرح سلزخونا نعتاتهم كما عقاب سلام كوينهم نخونا قرتو قينهم أبزو أبناء سوماليا وشتاو قداي تراخ تعطو قينهم من إثيوبيا هذا مغنيات يدليا من أمريكا ومغنيات يدليا سلزي قداينا سوماليا يدوم كتوك سابزخونو اتنا يقبرش براز بالتيما كاد اليومي وتسيتنا تدما أبت بوليتيكا وجيم نخط عوتي قبرو مالو أبزو دما دراما بوخ صرحيا فتنا over the years. We look forward to working closely with the federal government of Somalia that we trust will continue to be a committed partner in counter-terrorism efforts. Ethiopia stands ready to continue its role in the post-ATMIS mission. Finally, Madam President, countering terrorism and stabilizing Somalia is informed by a shared regional policy of interdependence that aims at ensuring collective fighting terrorism in Somalia should be advised to انتايم زقبر زلو اسكي بقى نحنا سوماليا جدا كان حجزاهم كلا لنا ولا سوماليا هيدلني انا بلتهم كلا هيدلني خمس بلتهم ما بزي اسمع كليرلي بعلو نزاز ربا مزبله ابزيات وكيلنا سوماليا زبلو اسمه. Thank you, Madam President, for giving me the floor again. As you are aware, due to document actions of Ethiopia in Somalia for the past 11 months, the federal government of Somalia has undertaken comprehensive review of its security arrangements as we transition from ATMIS to the new mission AUSOM. So انتهي زبل زلوم ناي موداتا زربا مسودو توساخي غزي حاتيتو نزا زربا تزاريبو منكسي إثيوبيا نصور زخونه مدرزي حبنا كيكوني لزبلايا نيرا أبز حلفة أبز عمت زياب تدقاقامي كم دوكمنت سددنا لكم حمريتا زابناكم منقص إثيوبيا أبتي أكاب سلام بفلاي كابت أتميس بحال زنبري نابسي أوسم زبل زلو حدش أكاومنا أكاب سلام سراويتنا إثيوبيا أبو كله عين دلنينا بتمخنيات دما زخونه يخون بسنكنا إثيوبيا سراويت مسكدو كفتر نزخل سقم نعومة كاتا زخون عسرت حدا الشيخ زخون سراويتنا كالوت هجرات مسانا بقرة باكسر حزخولو وشتاو قداينا دما إيدوم كتو زي كل سبات مريتنان ودينا سلازلنا إثيوبيا كجبروا زخول سيرفيس عيد اللينيو سلازي أبزكيت توا ميلو نصور زخونه مدام دم تاجروا لنا تأخيبا سلازي وجن سوماليا
ኢትዮጵያ ስትሬት ቀይሕ ካርድን ጽፍዒት ኣብ ገጾምን ከም ዝተቐበሉ እዩ እቲ ሚድያ ዝዛረብ ዘሎ። In that period, our regional partners from 3 contributing countries have shown remarkable solidarity, pledging to maintain our necessary force of 11,000 troops of AWSOM. This commitment addresses any security vacuum created by Ethiopia while sustaining progress in the fight against Al-Shabaab in the country. In that vein, we emphasize that the current AWSOM troop allocations are completed through bilateral agreements which have been in place in November. As Somalia moves forwards, we will continue. ብንጹር ኣብዛ ዘረባ እዚኣ ንሕና እቲ ዘድልየና ንሴኪሪቲ ናይ ሶማልያ ክኸውን ዝኽእል ከገልግሉ ዝኽእሉ ክጠቕሙ ዝኽእሉ ዝበልናዮም ሓይልታት ምሳቶም ተረዳዲና ኣብ ውሳነ በፂሕና ኣለና 11,000 ሰራዊት ምስተን ሃገራት ድማ ቀጥታዊ ስምምዕ ባይላተራል ሪሌሽንስ ብምግባር ዝተወደየ ኣርስቲ እዩ ናይ ኢትዮጵያ ሰራዊት ብምውፁእ ዝኾነ ሓጓፍ ክፍጠር ከም ዘይኮነን ኢትዮጵያ ድማ ቦርሶም ኣልዒሎም ካብዛ ዓድና ክለይለዎም ዝብል ብናይ ዲፕሎማስያዊ ቋንቋ ጥፍኡልና ካብ ዓድና እዮም ተባሂሎም ዘለዉ ስለዚ እቲ ውሳነ ናይ መወዳእታ ውሳነ ተዋሂቡ ክንብል ኣይንኽእል ኢና ግን ሶማልያ ኣብቲ መጋባያ ፅቡቅ ጌራ ንኢትዮጵያ ተደላይነት ከም ዘይብሎምን ናትኩም ሰርቪስ ኣየድልየናን እዩ ቴንክዩ በት ቴንክዩ ኢሎም ዓፅዮሞም ከም ዘለዉ ኢና ንርኢ ዘለና ኢትዮጵያ ናበይ ገዛ ክትከይድ ትኽእል እንታይ ዓይነት ስጉምቲ ክትወስድ ትኽእል ካልእ ኣርስቲ እዩ ምስ ግዜ ክንሪኦ ኢና እዚ ከዓ ግብፂ እውን ብፅቡቅ ጌራ ትሃርሞ ዘላ እያ ግብፂ ኣብ ዝሓለፈ ኣብ ሚድያ ናቶም ዘረብዎ ዘሎ ብፍላይ ኣብ ምምፃእ ናይ ዶናልድ ትራምፕ ድማ ነዚ ይመስል ሄዳቸዋል ብለዋል አትጥማጥሉ وقاعدين نعمل من 2011 جلسات ولقاءات ومفاوضات وغيره ከ2011 ጀምሮ ስንቀመጥ ከናንተ ጋር ስንጓጓዝ ምናምን ቆይተን አልፈን ولم نصل لاتفاق لابد ان نصل لاتفاق لابد ስለዚህ የግድ ነው አሁን በአዲሱ የትራምፕ አስተዳደር የህዳሴ ግድብ ጉዳይ ላይ ወይም በናይል ውሃ እነሱ ናይል ሚሉትኛ ወይም ኒል የሚሉትኛ አባይ So ናይ ግብፂ ሚድያ ከም ዝብሎ ዘሎ ኢትዮጵያውያን ድማ ናሓትሕዶም ይዘራረብሉ ከም ዘለዉ ግብፂ ኣብ ዘበነ ዶናልድ ትራምፕ ኩሉ እቲ ዝፈተንዎ ቅድሚ ሕጂ ዘይሰለጦም ናይ መወዳእታ ፍጻሜ ወይ ናይ መወዳእታ ዕላማ ንክሓርሙ ብኩሉ ሓይሎም ክንቀሳቀሱ ምዃኖም ኢና ንርኢ ዘለና 2025 ኣገዳሲት ዓመት እያ ክትከውን ኣብ ቀርኒ ኣፍሪካ ምክንያቱ ዶናልድ ትራምፕ እንታይ ዓይነት ፖሊሲ ክወስድ ይኽእል ናበይ ገፁ ክኸይድ ይኽእል ክንርኢ ክንፍትን ኢና ግብፂ ድማ ኣሲሮም ቆሪፆም ተበጊሶም ኣለዉ ዳሚንስ أبي أحمد بتعمل كبير عمد كي يصبح كم زلوا أب سوماليا درو كي تجمع خلو تسعير له سلواناتو وتيو بوتاناتو exactly بجبسة تتكيلو جبسي سراويتا كم عكاف سلام كينو أب سوماليا كأتو إثيوبيا دما تقليل أختوتي توسين زلوا هذا كلاي جبس مسيرترا ديل جيرالا exactly كم تناي سوماليا جيرنا يميلهم لذي أبي يرتراون بريزنس كلهم يخليو جبسي من السودان زلوا قربت بمجمعات بتحد وجن ممكن تمسك كم تخل كل زي أتحيز كان تاريخ أيوة دونالد ترامب ني أبي أحمد أي فتوانيو أبي إثيوبيا زلوا بوليسي دما تغير يخلي الكاك جمت هاي تخلني خا جبت دما بس كنتنا قدامنا إسرائيل بس أمريكا العول استراتيجي كومك الراب جراس لزلا ناي أمريكا تسمع عنه تكلوايو دونالد ترامب دما بول كنا جبسون سبوغ زمدنا كم زلوا يزنجر لذي أبي أحمد 2025 كبار عمد كنت كونها كل زي دما وش تعوز أجمعته ما قلبك يجبر اللي خلوا زجاتهم زلوا نزو قدايزي بينا باينو دبلوماسيات غيري وكمكتو منستر قدات وصاي خوين تمريص زلو زغبرو انترفيو سمعوزي hopeful with the new trajectory that Ethiopia is on what are you most hopeful about through the national dialogue process through the transitional justice process and also through DDR process a new generation of Ethiopians who have reached a degree of consensus on what being Ethiopian means, what kind of Ethiopia we want to see, state institutions that نريد لنا تحدش منستر قدات وصاي اب وعي زخونه دبلوماسياوي عالم زيت منستر قدات وصاي نا امريكا نا اثيوبيا توب دبلومات كخون مالتيو تصبو نغرو نشتي منسي بمخانو منسيات كم زاب افريكا في سلطان كتريوم كلها كل جزء دسي بلاكا تقمت قالنا تدما 110 مليون زلهم is this the best person they can find if this is the best person they can find تزبلت السب كاب 110 مليون حزبي تزبلت الدبلومات كخونهم زغل زندحر خوينو maybe انت هاجر وين انا بعلى صقم كم زلوا بزي خاتفلت معناته نشتيو دكتور يوم زبلوا منستر فتح نيرو كن كتريو خلها first impression نات كتريو خلها كم كامبانو خينكا صراحه نات كم جمري افك خفت كل بريزنت خبر كل كتريو خلها نات كم ممزن تبيغا
أنا دعوت interview بإنجليش كسمع يتبع نيرة and this is the first thing and convincing I couldn't just تونكو تمريج له زلوا كون زخل زبلانة دونالد ترامب أبي أحمد سلزانيو أبزي وانا زي أبي أحمد سقعت سلزلوا نسلطانو أبتاتكو نسوز أمنهم كت ألموني يقولون يوم زبالهم سبعة بامبرتهم زبق وسبعة زبالهم هيكونن كجبر زخل معناته فرق كم زلوا نرلنا تفرد ما بكل من جدد ما تزلوا هذا كاباتهم دما تفرد فترة له زل هذا كابتهم أنا أبي أحمد by the way أبي أحمد ببزوح نجارني فريزة قات ما زلوا هذا كابتهم عندي سقعت كوينو ما زلوا أبزي وانا زي تنايفانو active وجا أبز كايدو لزلوا قال ملا كله نار أنا نخيد على ناجن بتزعبي سقعت كونو زخل زبال زلوجن جوهر محمد مخاني زنقر and the reason is جوهر بزوح نجار كجبرو بزوح كان معلق خمسة خلص اللي تفلت. هايتو ما يتوق أنا جاوبني عليه. ኢትዮጵያ ታሪኻሪ አቶ ዘይት ፈልሽ ግራላ በመባል ኣብ ሓደ ኮንፈረንስ ተዛሪብ ነይሩ ነዚ ድማ ከም መቐፀልታ ኣብዚ እውን ሓደ ብዛዕቡ ዝርርብ ተኻይዱ ነይሩ ስምዕዎ ጀዋር መጽሐፍ እየሸቀጠ ነው ቢዝነስ እየሰራ ነው እንጂ ፖለቲካ እየሰራ አይደለም የሚሉ እዛ ብልጽግና መንደርም ሰምተናል እውነት ጀዋር ይሄን መጽሐፍ የጻፈው ለቢዝነስ ብሎ ነው ወይስ ለፖለቲካ አጀንዳ ብሎ ነው ገንዘብ ምንድን ነው زعبا جوهر محمد بزوح عندي زبال زلو أبي أحمد دما جنزب سسعي كم زلو قال ملي شمنا جوهر مريت كذبت كم زلو بخلو دبلوماسياون ناي ميديا بروباغندا ناتوني عتي خزلو because he knows clearly زي جوهر محمد حلقة كوت كو خمس غل زي سبزي إن جوهر محمد بغرب عزف الطيو زي جوهر محمد زي قبرو زلو لنكني انتهيت علامة بوليتيكاوي علامة سلو زلو دي ويس تماس حفك شيء سلز دلي بزحات سبات جنزب سلز دلي نربحي بلو ولا ويلو تحققن انتهي اللي حتى له اذا سبز بقرب هذا فلطي كزارب كله سمعوها قالوا كمان نمشي بلده አብረን ብዙ ሀገር ሄደናል ለኦኤምኤን ጉዳዮች የተረዳሁትን ሶስት ነጥቦች ልናገርና ወደ አንተ ጥያቄ መልሳለሁ ያኔ ምን አይነት ሰው እንደሆነ መጀመሪያ ጀዋር ከማንም ሰው በፊት እኔን በማይገባኝ ጊዜ ይህ የኦሮሞ ፕሮቴስት በሚጀምርበት ጊዜ የሶሻል ሚዲያ ኃይል እንዳለው ጥቅም እንዳለው ለትግል መጠቀም እንደሚቻል ያውቅ ነበር በሚኒያፖሊስ መጀመሪያ ላይ ስንገናኝ መጀመሪያ አናኒ ጆሃር መሐመድ ቦጌረዝ ፈልጠ خلق ድማ ቅድሚሕቶ ኻ መምላሰይ እንታይ ንምንታይ ዕላማ ይመጽእ ዘሎ ቅድሚ መባልና ጆሃር መሐመድ ሓደ ነገር አለው ፍሉይ ነገር አነ ዘይፈልጦ ዝነበርኩ ቅድሚ ማንም ሰብ ዝፈልጦ ኢሉ ንሱ ድማ ሚድያ ጌርካ ፖለቲካዊ ስልጣን ንምቕያር ክንዲ ጆሃር መሐመድ ዝፈልጦ የለን ኢሉ እዚ ድማ 2015 ድሮ ዝፈልጦ ዝነበረ እዩ ሶሻል ሚድያ ከምዚ ናይ ሎሚ ጽልዋ ከይገበረ ከሎ ንሱ በቲ ዝነበሮ ጽልዋ ነቲ መንግስቲ ሽዑ ዝነበረ ክግምጥሎ ይኽእል ከም ዝነበረ ይፈልጥ ነይሩ ሕጂ እውን ኤግዛክትሊ ናይ ሚድያ ፓወር ከም ዘለዎን ዕላማ ድማ ክትጥቀመሉ ድሕር ዝብል ሰብ ከም ዘይኮነ እኔ እኮ 100,000 ሰዎች ተከታዮች አሉኝና በዙ እንጠቀማለን ሲለኝ እኔ አልገባኝም ነበር ምን እንደሚያወራ እኔ አልገባኝም ነበር ምን አለ ነገር ግን ፌስቡክን ተጠቅሞ ህዝብን አነሳስቶ ለውጥ ማምጣት እንደሚቻል ከማንም ሰው አስቀድሞ የገባው እንደሆነ አሁን እኔ መሰከረለታለሁ 100,000 ነው ያለኝ አሁን ሚሊዮን ነው ከዛ በላይ እንደነበረው ትዝ ይለኛል 2.5 ሚሊዮን አለው አሁን ኦኬ በቅርብ ላይ ይሁት እስከዛ ድረስ የደረሰ ነው sometimes ዝብል ዘሎ ጆሃር መሐመድ ሓደ ካብቲ ንሚድያ ተጠቂሙ ነቲ ሓያል ዝበሃል ዝነበረ ናይ ህወሓት ሓይሊ ናይ ህወደግ ንዑ ከበርዕን ዝኽኣለ ስለ ዝኾነ ኣብዚ ዋን እዚ ንዓቢ ኣብ ሶንኮፍ ዘሎ ብኩሉ መንገዲ ዝህረም ዘሎ ንምእላዩ ከምኡ ድማ ሽዑ ናይ 100,000 ጽልዋ እንተነይርዎ ሎሚ ብሚልዮናት ዝቁፀር ፈለወልስ ከም ዘለዎን ሚድያ ድማ ከም ሎሚ ዓብዩን ተዘርጊሑን ኣይፈልጥን እዩ ስለዚ አብይ አሕመድ ዓቢ ሲሪየስ ትረት ወይ እውን ኣገዳሲ ስጋት ይስምዖ ከም ዘለዎን እቲ ስጋት ድማ ካብ ዜሮ ዝተበገሰ ከም ዘይኮነ ኢና ንርኢ ዘለና እዚ ኩነታት እዚ ናበይ ገፁ ክኸይድ ይኽእል አብይ አሕመድ እንታይ ክገብር ይኽእል ንዝብል እናተኸታተልና ክንሪኦ ክንፍትን ኢና ግን this is going to be a very serious issue ንዓቢ ጆሃር መሐመድ ንኤርትራ ጽቡቕ ዲ ሕማቕ who cares ኣብ ኢትዮጵያ ኣብ 4 ኪሎ ክዲብ ዝኽእል ስልጣን ንኤርትራ ክጠቅም ኢሉ ዝሓስብ እንተሎ ምናልባት ካብ ታሪክ ክመሃር ዘይከኣለ እዩ እቲ ሕቶ ግን ሓደ መንግስቲ ተኣልዩ ተኻላይ ክኣቱ ከሎ ኩሉ ግዜ እቲ ሃገርና ድኸመት ከም ትኸይድ ጥራይካ ትፈልጥ ዘለካ ኣብ ሾርት ተርም እየ ዝብለኩም ኣብ ሓፂር ግዜ ፖለቲካዊ ብፍላይ ከምዚ ሕጂ ዘሎ ናይ አብይ አሕመድ ኣብ ዘበነ ህወሓት ወታደራዊ ዓቕሚ ናይ ኢትዮጵያ ሓያል ነይሩ
كابونابو هوحات مسورة دي أبي مسيو أمونجوز نبرة جونسي وتهدروا عقبنا هاجر نايت هاجر ماليش تحتوري دوا الجد ما أنا أبي اليوم نبخلق خلو ماليش يكتاك تحت فللي نايت هاجر ده ما أنا أبي كخيت لذي تحطه مثلا أبتزوبا زوريا زلوا إثيوبيا سكات فترة لنا هاجرات صبونا جري مهنياتو وتهدروا عقبنا إذا هاجر زي كده كله أدفانتج بقى مهنياتو اليوم سبازياتهم حيلك سمعهم كله ويونيش ترك أذكره بقوله أنت هيك جبرو خمس دليو كابافهم بتدقاقامي نسمعه سلزلنا سوشيال ميديا باور كمان نفسه بفيت يقباو سلنبرنا አስቀድሞ ማየት ይችላል ማለት ነው። ሁለተኛ የፖለቲካ አንድነት ያስፈልጋል። የኦሮሞ ህዝብ አንድነቱን እንደገና እንዲያገኝ ያደርጋል። ለምን እኔ አብረን እየሄድን በየቦታው ከኦሮሞ ዲያስፖራ ጋር እንናገር ነበር። በየቦታው ኢንጌጅ እናደርግ ነበር። በአውሮፓ በአሜሪካ ቀድሞ የገባው ነው የነበረው ጀዋር። ከዛ በላይ ደግሞ ኢንፎርሜሽን ከየቦታው ይሰበስብ ነበር ከሀገር ቤት ውስጥም ያንን ቶሎ ተጠቅሞ ቶሎ ስራ ላይ አውሎ ለውጥን ለማምጣት የቻለ ነው የነበረው። አሁን መጽሐፍ መሸጥ ወደዛ ወርዷል ለማለት ነው። ይሄ ስለዚህ ጆሃር መሐመድ ካልኩሌትድ ሙቭ ይገብር ከም ዘሎ እዩ ዘተንብህ ትዘረባናቱ ንድሕሪ ተመሊስካ ክትሪኦ ከለካ ኤግዛክትሊ ኣብዚያ እዋን እዚያ ሓያል ዝኾነ መጥቃዕቲ ይፈኒ ዘሎ ጆሃር መሐመድ ድማ እዚ ምንቅስቃሳት ናቱ ብድሕሪ መጋረጃ ደገፍ ናይ ኣሜሪካ ወይ እውን ናይ ካልኦት ሓይልታት ብፍላይ ድማ ናይ ግብፂ ክህልዎ ከም ዝኽእል ስለምንታይ እቲ ኮር ቤዝ ንኣብይ ኣሕመድ ዝድግፎ ዘሎ ቤዝ ኦሮሞ ስለ ዝኾነ ንኦሮሞ ድማ ብኣምሓራ ጌርካ ይኮንካ ተዳኽሞ ስለምንታይ ኣምሓራ ድሮ ኣብ ቃልሲ ዘሎ ንኣብይ ኣሕመድ ድማ ክኣልዮ ይከኣለን ትግራይ ኣብ ሰንኮፍ እዩ ዘሎ ስለዚ እቲ እንኩ ክትጥቀመሉ ትኽእል ታክቲክ እንታይ እዩ ንኦሮሞ ንኣብይ ኣሕመድ ብኦሮሞ ጌርካ ኢኻ ንፋስ ክትእትወሉ ትኽእል ስለዚ ኤግዛክትሊ ምንቅስቃስ ናይ ጆሃር መሐመድ ናይ ካልኩሌሽን ክኸውን ከም ዝኽእል ግብፂ ንጆሃር መሐመድ ድሕሪ ክድግፎ ኮይኖም ንኣብነት ማለት እዩ ጆሃር መሐመድ ንኢትዮጵያ ሓንቲ ክገብረ ከም ዘይክእል ስለ ዝፈልጡ እዮም ተርዲኹም ኣለኹም ዕላማ ናቶም ድማ ፋሕፋሕ ንክኣትዋ እቲ ሃገር እምበር ሓንቲ ሃገር ክትከውን ኣይደልዩን እዮም ስለዚ ጆሃር መሐመድ ተጋሩ ይኹን ብፍላይ ድማ በምሓሩ ብፅቡቅ ዝግለፅ ሰብ ኣይኮነን ሓደገኛ ተሓሳስባ ከም ዘለዎ ስለ ዝፈልጥዎ ስለዚ ንሱ ነቲ ኦሮሞ ቤዝ እንድሕሪ ክስዕቦ ጀሚሩ ወላ እውን ንሓድነት ኢትዮጵያ እናበለ እንተመፅዩ ኣብ መወዳእታ እቲ ሃገር ጆሃር መሐመድ ደረጃ ክትወድቕ ከላ ሓድነት ናይቲ ሃገር ንምሕላው ከቢድ ክኸውን ስለ ዝኽእል ነቶም ሓድነት ናይ ኢትዮጵያ ስቃ ዝፈጥረሎም ከም በዓል ግብፂ ድማ ፅቡቅ ስትራቴጂካዊ ምንቅስቃስ ክኸውን ከም ዝኽእል እዮም ዝነግሩ ኣብዚ ኣብ ተጋሩ ድማ ካብ ውፅእ ከይበልካ ካልእ ነገር ካይስማዕ ኣሎ እስከ ስምዕዎ እዚ ኸ ግዕዚኖኦም ጌታቸው ረዳ እውን ሓሳቡ ብስሩ ሕሉፍ ሓሊፎም ናብ ናይ ውግእ እውን ብስሩ ናብ ኤርትራ ናይ ብልፅግና ፕላን እውን ዝፈጡ ዝመስሉ ንሸ ከስማዕኩም ተወሰነ ኣብ ካሊእ ምክያድና ከስማዕኩም እየ ባዕሎም ከዓ ትላው ዝዲ በቃ ሕዚ እንታይ ደለማ ናዚኦም ስምዕዎም እቲ ትግርኛ እኳ ከቢድ እዩ ንክርዳእኒ ንዓይ ከቢድኒ ኣሎ ግን ስምዕዎም እንታይ ይበሃል ኣለዉ ኣብቲ ባዕኸሊ በሃል ዓዲ መሬት ሂቦ ደኾነ ሻዕብያ ሂቦም ኢለካ ኢሎማ ልመን ልዚኦም ኤርትራ ባዕሎም ኤርትራ ባዕሉ እዚኦም ክጎይኦም ዝሓስቡ ኣለዉ ጭራ ሓሻበ እውነት ካብ ሙሉት ኮይም ዝሓስቡ ኣለዉ ኣብኡ ክኾን ዲ ሰወፍሮ ክዋጎዲ ሙሲልካ ሰብ ዝሕምስዎ ኣሎ ኣይ ጭላ መንታ ሓላስ ኣታለውለው ከቢሎም ወሰድ ወበቃ ኪልካ ህዝቢ ገጢሞም እንዲኦም በቃ ዘረጥረት ከብልዎማ ብዚኣ ገይረሎም ክስውዱ እሞ ክወጡ በየለይ ኩናት ዝበሃል የለይ ኩናት እሞ ኣይ ከይተሓስቦ ሻዕብያ ክውቃዕ ይስርሕ ደጎ ስራሕ ደግ ማርያም ምክንያቱ በቃ ወላ ኣሜሪካ ወላ ኣውሮፓ ማቦል ሰብኣይ ዝክጠፍኒ ካብ ሰሜን እንታይ ዝበሃል እዚ ምስራቅ ኣፍሪካ ዝበሃል ሓሚስ በለሎ ሲ እዚ እዩ ስለዚ ዝክጠፍኒ እዮ ኮይሎም ወጣ ኣታይ ገብረ ድማ እታ ጎይታ ትማሊ ብቅዲ ትማሊ 126 ሲልካ ልገርማ ሌተስት እንትን ኮየት እዩ ድሮን ዋሕታማ ዋሲልካ ከምዝና ቅድሚ ሕዚ ከይመስለካ ሓደሽቲ ዋሕታ ክተውላ ሓደ ይጎርም ለይፍለጣ ምክንያቱም ሓደ ኢሉ የሆነ ማካ ስቆል ኤርትራና ኮይና ነብርና ሰዋልሲና ማርያም ናቲ ሓዲዶ መገበረና ኢልያ ማዓርተይ ከፍ ኮይና ቀጥሬና ኣለካ ንስደት ደሊና ፓስፖርት ኣውፅአ ሕዛ ነብስርኮት ኢላ ሓስብ ኣለኹ ፅናሕ ዝዓርኪ ማርያም ፓስፖርት የደልይ ካለ ከጋኒካ እየ ቀሊል መንገዲ እኒአ ተገኒ እዩ
لا كندا مالتي كندا حتى موبايل ده إذا معركة كيف كنا ولا لا تشاينا هو موبايل ده ما إذا معركة أنا أقولك هي تنتنون ولا خزيل عليه لحد عركة مين بيبن عاوزة ولا لا هو كنا أنا إذا هو مهنيات ما كم يوم أنا عدي بسوي مدرسة في لها تاي زول قبل ما نفس قال ماله أو بالعلقون اللي أنا عدي في نقرك موبايل ده ما تحاول كسر علينا هاي تجنين لا تنيا مو خزيل بتحلف لي ترى ما راح اللي قطعنا وديو لو كيو لو جيتاش إني بصروف تمام شغلهم سلطوا خمنا راتهم طرح كتير كأول واحد تسأل ብዙሕ ኣሎ ብድሕሪኡ ናይ ምስጢራት ባህሪ በቃ እትሞራ ዓዲ ምንም ማንም ሃን ና ጉዳይ ስለ ዝኸዱ ክጠጠው ክነብለው እዚ ጠጠው ክነብለው ኣብዚ እቲ ቲፒካል ትዝኒዮ ወለዶ እዩ ትዝኒዮ ጌታቸው ዝሽጉዶ ዘሎ ወለዶ እዩ ትዝዕሽዎ ዘሎ ብዙሕ ሓቀታት ብዙሕ ተኣሽሙ ዝፈጥር ማሕበራዊ ሚድያ ንሪኦ ማለት እዩ ነፀብራቑ ከመይ ገይሩ ከም ዝገለፆ ሕወሓት ተሰይድካ ሕወሓት ስለ ዘሎ እንታይ ዲ ደኣ እቲ ገባር ሓዳጊ ባይዘ ሓደ ገባር ሓዳጊ እዩ ሓደ ኣዲስ ኣበባ ኮይኑ ሓደ መቐለ ኮይኑ ዝገበርዎ እዩ እቲ ገባር ሓዳጊ እዩ ለዛም ፓስፖርት ክስደድ ኣነ ስጨኒቑ ንስደድ ኢለ ፓስፖርት ተውፅአኒ ኩለት ፅናሕ ብዙሕ ነገራት ኣሎ ዛው ኤርትራ እውን እንታይ የውስሉ ከም ዘለው ይዛረብ ኢትዮጵያ መንግስቲ ከመይ ድሉ ምዃኑ ይዛረብ أنا ترى ذا الودبات بملو إثيوبيا حنت ودب كتاع محاضرات دليت كم ذا له يزارب وجيز وكل شافت بالتقنا ونسمعه الله زرزرتنا وش تقول خن كيدنا تي تاينا نرزل لنا تحلمي زي قارص حلم مخانه بفلاي دما بعين وتهدر وعيني من كل زي كنذكروا زلنا نزي اي كنذكروا زليكم انا سمعوا هذه بأزاجنت متى بأزاجنت كزرا يا اندي يشكركر متانا ጦርነት ጀመረ ተጨፈጨፍን አንድም ቦታ ፈቀቅ ማድረግ አልቻልንም አንድ ክፍለ ጦር ያመጣል ያስገባል ይጨፈጨፋል ሌላ ክፍለ ጦር ያመጣል ያስገባል ይጨፈጨፋል እሱ በኔ ላይ ነው የመጣው ባርገኔ አዛዥ አይደለም እና እኔ ለምን አዛዥ አልሆንኩም የሚል ኮምፕሌን ለማቅረብ አይደለም ምክንያቱም በዛ በኩል ጦርነትም አያስፈልግም ለምንድን ነው የምንዋጋ ሊገባኝ አልቻለም እሱ አዛዥ ነው እንዲዋጋ መጥቷል ተጨፋጨፍን ከዛ በኋላ ሰላም ማስከበር ገባ የኛና የኤርትራኖች ሬሳችንን ሳናነሳ ነው የወጣ ነው አንደኛ ይሄ ነው ሁለተኛ ከዚህ በፊት ሻዕቢያ በጣም ጥሩ ተዋጊ ነው እውነቴን ነው ሙለው እና ከዛ ያውጊያ ሊያልቅ የማይችል በመሆኑ ሻዕቢያ ያደረገው ምንድነው ሻዕቢያ ተጥፋና ህራስ የለን አክነጥፎ ያፈጣፋለው ወሞሰ ሊገባን አልቻለም እሱ አዛዥ ሰንታይ ዝብል ዘሎ እዚ ኣብ ኩናት ኢትዮጵያ ምስ ኩሉ ሰራዊታ ብዙሕ ደገፍ ናይ ደገ ከለዋ ዝተገበረ ኩናት ንሻዕቢያ ዝኾነ ክገብርዎ ከም ዘይከኣሉን ኮራርምቶም ከም ዘርገፎምን ብኩሉ መንገዲ ጨፍጪፉ ልቦም ምሰጥፋሎም እቲ ኩናት ናይ 98 ዝነበረ እዩ ብቡረይ ትግበር ባድማ ብኩሉ ድከቶም ምሰዝገብዎም እቲ ኩናት ጠጠው ከም ዝበለ ምስ ኤርትራ ብፅቡቅ ዝኾነሉ ዝነበሩ ደረጃ ነቲ ኩናት ዝመርሑ ዝነበሩ ባጫ ደበለ ዝበልዎ ዘረባይና ንሰምዕ ዘለና ኣብዚ ኣለንከነ ብዛዕባ እቲ ወታደራዊ ኩነታት ናይ ኤርትራ ሓንቲ ፅሕፍቲ ርየ ነይረ ካብ ተስፋኒውስ ምናልባት ነቶም ነቲ ናይ ኤርትራ ዓቕሚ ትገልጽ እያ ኣብ ኤርትራ እዚኦም ትሪእዎም ዘለዎም ጀነራላት እዮም ክንደይ ግዜ ተዛሪበልኩም እያ ኣብ ኤርትራ ዘሎ ወታደራዊ ዓቕሚ ተመክሮ ኣብ ዝኾነ ይኹን ኣፍሪካ ክትረኽቦ ትኽእል ኣይኮነን ምክንያቱ ብደረጃ ብቁፅሪ ዓውደ ኩናት ዝተሳተፍዎ ዝገበርዎ ተመክሮ ዝተኻፈልዎ ብድሆታት ዝሓለፍዎ መስገደላት ኩሉ ኣብ ግምት ብምእታው ኣብ ኤርትራ ዘሎ ወታደራዊ ተመክሮ ካብ ወለዶ ናብ ወለዶ ድማ ዝሰግር ዘሎ ኣብ ዝኾነ ይኹን ኣፍሪካ ክትረኽቦ ትኽእል ከም ዘይኮነ ምግንዛብ የድሊ ኦን ቶፕ ኦፍ ዳት እዚ ትሪእዎ ዘለኹም ሰራዊት ኣብ ዝተፈላለየ መንገዲ ደረጃ ወታደራዊ ዓቕምናቱ ላዕሊ ጥራይ ዘይኮነሲ ብዓይኒ መለክዕ ናይ ካልኦት ትሪኦ ከለካ ኤርትራ ክሳብ ሕጂ ክልተ ጀነራላት ጥራይ በፂሓ ዘላ ኢሉ ክልተ ጀነራላት 4 ስታር ጀነራል ዲ ወላ 5 ስታር ጀነራል ኣብ ኤርትራ ክሳብ ሕጂ ክልተ እዮም ዘለዉ ኣነ ግርም እየ ዝብለኒ እቲ ዓቕሚ ናይ ወታደራዊ ዓቕሚ ናይ ኤርትራ ኣብ ግምት ብምእታው ናይ ብሓቂ ኣብ ኤርትራ ከምቲ ዝድለ ወታደራዊ ሽመት ይወሃብ ከም ዘየሎ በንፃሩ ኢቨን ምሩኻት ናይ ኤርትራ ዝነበሩ ሰባት ክሳብ ናይ ፊልድ ማርሻል ዲ ወላ ናይ ኣድሚራል ዝብል ደረጃ ስልጣን ከም ዝበፅሑ ዘለዉ ኣነ ሕጂ
እቶም ኢትዮጵያውያን ከም ዓይነት ስልጣን መሃቦም ኣይነቕፍነ ኤርትራ ግን ወታደራዊ ሽመት ክትብ ዝግብኣ ኮይኑ ይስምዓኒ ገለገለ ሰብ ኣለዎ ከምኡ እኮ ኣብ ሰውራ ሰውራ ሽዑ ካሊእ እጂ ግን ሃገር ኢና ዘለና ሃገር ድማ ዝግብኦ ሽመት ክትቦ ክትክል ኣለካ ሰራዊት ልክዕ ከምቲ ፖለቲከኛ ፕሬዚደንት ኣለና ወይ እውን ገለ ንብሎ እቲ ዝድለ ሽመት ክትብ ድማ ግዴታ ቅቡል ኮይኑ ይስምዓኒ ግን ንሱ ስለ ዘይተዋሃበ ዝተረፈ anyway I hope እቲ መንግስቲ already ደዋፅኦ መንገዲ መሪፁ ውፅኢት ድማ የምፃሉ ስለ ዘሎ ይቕፅል ኣሎ ግን ናይ ብሓቂ ክብሪ ዝግብኦም ወታደራውያን ኣዘሲ ስለ ዘለው ካብ ኢትዮጵያ ዝመፅእ ዕንደራ ይኹን ትዕቢት ከምፅኦ ዝኽእል ከምዘየለ ምግንዛብ የድሊ ካብቲ ናይ ወታደራዊ ቋንቋ ወፂና ድማ እዚኣ ንስማ ኣብ ናይ ዓለም ዕዳጋ ኩነታት ንምእታው ኮሊሊ ጥራይ ነቲ ኣብ መላእ ዓለም ኣብ ኤርትራ ዝርከብ ኮሊሊ ፖታሽ ኣዝዩ ሰፊሕ እዩ ነዚ ኣብ ናይ ዓለም ዕዳጋ ኩነታት ንምእታው ኮሊሊ ጥራይ ነቲ ኣብ መላእ ዓለም ዘሎ ናይ ፖታሽ ሳልፌት ጠለብ ን30 ዓመት ከማልኦ ይኽእል እዩ ኣብ ከባቢ ባዳ ዞባ ሰሜናዊ ቀይሕ ባሕሪ ካብ ከተማ ምፅዋዕ 230 ኪሎ ሜትር ንደቡባዊ ምዕራብ ርሒቑ ዝርከብ ኮሊሊ ገዚፍ ኩምራ ናይ ፖታሽየም ሳልፌት ዘለዎ እዩ ፖታሽ ኣብ ምፍራይ ድኹዒ ዝውዕል ማዕድን ኮይኑ ብመልክዕ ሳልፌት ንዝኸውን ፖታሽየም ሳልፌት ወይ ሳልፌት ኦፍ ፖታሽ ይበሃል ሳልፌት ኦፍ ፖታሽ ኣብ ምህርቲ ፍሩታታት ኣሕምልትን ዓይነታት ፉልን ዝኣመሰሉ ኣብ ክሎራይን ነፃ ዝኾነ ድኹዒ ስለ ዘድልዮም ነዚኦም ንምፍራይ ዝውዕል ተጠላቢ ድኹዒ እዩ ብሉፅነት ፕሮጀክት ፖታሽ ኩሉሊ ፕሮጀክት ኩሉሊ ምስ ካልኦት ናይ ፖታሽ ዕድና እዚ ፕሮጀክት ናይ ኮሉሊ እዚ ወላ ኮላሊ ዝብል ዝነበረ ፕሮጀክት ናይ ፖታሽ ከምኡ ናይ ሳልፌት ሓደ ካብቶም ንኤርትራ ሱር በተኻዊ ለውጢ ክገብረላ ዝኽእል ኣብቲ ቁጠባ ብዙሓት ማዕድናት እዮም ዘለዎ ግን ኣብቲ ቁጠባ ናይ ኤርትራ ዓብ ለውጢ ክገብር ዝኽእል ትፅቢት ዝግበረሉ ማዕድን እንተሎ እዚ ናይ መዕደኒ ቦታን እዚ ማዕድን እዝን ምዃኑ እዩ ዝንገር ዘሎ ብገምጋም ናይ UNDP ካልኦት ትካላት ከም ዝረኣይዎ ኣብ ኤርትራ ዓብዪ ኣስተዋፅኦ ብደገ ሰደድ ጥራይ ዘይኮነ ከምኡውን ኣብቲ ውሽጢ ዓዲ ናይ ስራሕ ዕድላት ምፍጣር ድዩ ኣብ ሕርሻ ናይቲ ሃገር ኣስተዋፅኦ ብምግባር ልዑል ኣበርክቶ ክገብር ዝኽእል ምዃኑ ዝንገረሉ እዩ እዚ ድማ ኣብዛ ዓመት እዚ ዘይጀመረ ወይ ገለ እናበልና ንዛረብ ነርና ኣነ ብዝበፅሓኒ ሓድሽ ሓበሬታ መሰረት ኣብ ዌብሳይት ናይቲ ካምፓኒ እውን ውፅኢት ዝነበረ መንግስቲ ኤርትራ ብዙሕ ድፊት ይገብር ከም ዝነበረን እቲ ካምፓኒ ንዑ ሒዙ ዘሎ ድማ ኣብ 2025 ክሳብ ወርሒ 3 ኣቢሉ ቀዳማይ ገፅ ናይ ስርሑ ክጅምር ምዃኑን ኣብ 2026 ድማ ብዝሰፍሐ መልክዕ ክቕፅሎ ከም ዝኾነ ነጊሩ ከም ዘለዎን ዝኣክል ባጀት ከም ዘለዎን ዘድሊ ፀዓት ሓደ ካብቲ ፀገም ኮይኑ ዝነበረ ናይ ፀዓት ሕቶ ከም ዝኾነን ኣብቲ ቦታቲ ድማ ብሶላር ዝምንጩ ፀጋታት ስለ ዘሎ ብሶላር ዝምንጩ ፀዓት ንክገብር ተተኺሉ ስለ ዘሎ እቲ ፕሮጀክት እቲ ዕዳናቲ ንስራሕ ክጅምር ምዃኑን ድሮ ኣበርክቶ ናቱ ክገብር ኣብ ምጉያይ ከም ዘለዎን እዩ ተነጊሩ ዘሎ ነሳቶም እውን ሓበሬታ ውፅኦም ነይሮም እዚ ብመልክዕ ኤርትራ ክትሪኦ ከለካ ኣብዚ ሕጂ ዘለናዮ መድረክ ምስቲ ትኸዶ ዘለት ሃገር ሓደ ዓብዪ ኣስተዋፅኦ ክገብር ዝኽእል እዩ ንግዚኡ ብባፅዕ ገይሩ እቲ ማዕድን ንደገ ክስደድ እቲ ወደብ ማለት እዩ ንሓዋሪ ግን ከም ትሪእዎ ዘለኹም ወደብ ክስራሓሉ ኣብቲ ኣንፊለ ዝበሃል ቦታ ወደብ ተሰሪሒሉ ብኡ ክኸይድ ከሎ ድማ ዝያዳ መክሰብ ክህልዎ ከም ዝኽእል እዩ ዝነገር ዘሎ በቲ ኮይኑ በቲ እዚ ፕሮጀክት እዚ ክጅምር ኣብ ምቅርራብ ከም ዘሎ ክንሰምዕ ከለና ወይ እውን ክብገስ ምዃኑ ምፍላጥ ነፍሱ ዝኸኣለ ሓጎስ ዝፈጥር እዩ ምክንያቱ ኣፍኮርስ ነቲ ዝድለ ዘሎ ለውጢ ፀጋታት የድልየካ ወይ እውን ገንዘብ የድልየካ ገንዘብ ድማ ካብ ዜሮ ኣይኮነ ዝመፅእ ብዝተኻለ መጠን ካብቲ ናትካ ዘሎ ብፍላይ ንማዕድናት ኤርትራ ሲሪየስሊ ሒዙ እቲ መንግስቲ ብቁርጡ መንገዲ ንደገ ሰደድ ብምግባር እቲ ገንዘብ ናብ ካልእ ኢንቨስትመንት ክገብሮ ስለ ዝኽእል ዘሎ እዚ ኩነታት እዚ ብፍላይ ሰላምን ርግኣትን ናይቲ ዞባና እዞም ዓንደርቲ ዝኾኑ ጎረቤትና ምናልባት ንሳቶም ጉዳዮም ዳኸይልክመና እምበር እቲ ኩነታት ናይ ኤርትራ ዓብዪ ኣስተዋፅኦ ክገብረላ ዝኽእል ኮይኑ ይስማዓኒ ንዑ ሒዙ ዘሎ ብመሻርክቲ ናይ ኤርትራ ድማ ናይ ቻይና ካምፓኒ ምስ ምዃኑ ቻይና ዘለዋ ፖሊሲ ዝሓለፈ እውን ናይ ቀርኒ ኣፍሪካ ፍሉይ ልኡኽ መፂኡ ነይሩ ስለዚ እሱ እውን ኣብቲ ጉዳይ እቲ ዲስካሽን ተገይሩ ከም ዘሎ ናብቲ መንገዲ ምዕባለ ዘሎ ኣብ መንጎ ኤርትራን ቻይናን ዝግበር ዘሎ ብዝለዓለ ፍጥነት ክቕፅል ከም ዝኾነ ስለ ዝነገረ እዚ ነፍሱ ዝኻለ ለውጢ ከምፅእ ዝኽእል እዩ ናይ ብሓቂ ግን ተስፋ ዝህብ እዩ እቲ መንእሰያት ናይ ኤርትራ ድማ ኣይሆፕ እዚ ኩነታት እዚ ክፀልዎም ብኣወንታ ክፀልዎም ነቲ መንእሰይ ድማ ናይ ስራሕ ዕድላት ክፈጥር ነቲ ቁጠባ ምብርባር ድማ ዓብ ኣስተዋፅኦ ክህልዎ ናይ ብሓቂ ተስፋ ንገብር ሰብ ተስፋ ስለ ዝኾንና ድማ ተስፋ ምግባር ኣገዳስነት ኣለዎ ከም ወትሩ ድማ ንህዝብና ክጠቅም ዝኽእል እዩ ዝበልናዮ ሓበሬታ ናባኹም ከነምፅእ ክንፍትን ኢና ዘሎ ፖለቲካዊ ሓሸውየ ምፍላጡን ምግንዛቡን የድሊ ካብ መዓዝን ናይቲ ምዕባለ ከይኮላልፈና ግን ክንጥንቀቕ ኣለና
يس كنسمعون كنكاتلون لنا جن أنفتنا كل جزء قدامنا ويكات فوكس ويونتي أغالبه نبتمع بالن قزقاسن كون تسفان قبر أنا وكون دم نمحسن نايلو مارسي أبز كودك فتنة أبكال إسرح حساب نراقب دحين كون بلاكم مزيابل سدر فوقات فكمي دقفكمن سبورتناتكمن لايك شير كومنت مقبر أبتحت وقت فلنا نمحسن let's go أنا تلك سايكونا نتعنا زنق فتحي زقنعك خمقنا أنا يبن أنت خصصنا ويتا قدلي أنت قويتا فنا أنا تلك أيكونا نتعنا زنق فتحي زقنعك خمقنا أنا يبن أنت خصصنا أنت إريتراوي سبب مرهاوي يبلون أبس قوزن كمان لسا تفارن كان بخاب برد مفرازة سعر كايرم بخاب واشتغل بدك حقنات كعبي أنا بتحقق أنت حدا لبي كلنا كعبي يقولون أبسح وزن كمان بسح أنت إريتراوي سبب مرحاوي يقولون أبسح وزن كمان بسح أنا تلك سايكونا نتعنا زنق فتحي زقنعك خمقنا أنا يبل أنت نقصصنا ويتا قدي أنت قويتا فلان أنا تلك سايكونا نتعنا زنق فتحي زقنعك خمقنا أنا يبل أنت نقصصنا أنت إريتراوي سبب مرهاوي يبلون أبسا قوزن كمان لسا